ተበጊሱ። ኤርትራ፣ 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 ሃገርና ተደምሲሱ፣ መስዋእታ ብሓርነት ተደጊሱ። ኦኬ። ስማዕ ኣለኹ ዶ ክቡራት ገዛና? ስማዕ ኣለኹ፣ እስከ ሓደ ሓደ እንድሕር ስማዕ ኣለኹ ኮይነ። ስማዕ ኣለኹ። ኦኬ፣ ቴንክ ዩ። ብዝያዳ ኩልኹም ተኸታተልቲ ሕድሪ ጀጋኑ፣ እንቋዕ ኣብ መበል 28 ጽምብል ኤርትራ ኣብጽሓና እንዳበልና ንኩልና ዮሃና። ዮሃና ኣብ ውሽጥን ኣብ ደገን ዘለኻ ህዝቢ ኤርትራ፣ ኣብ ፌስቡክን ኣብ ኮርና ዓለምን ትከታተለና ዘለኻ፣ እንቋዕ ኣብዚ ኣብቅዓኩም። 28 ጽምብል ንዓመታ ከኣኒ ኢንሻላ ከምዚ ግዜ እዚ ንዓድና ተተሓሒዝና። ከምኡ ናይ ሎሚ መደብና፣ ኮሚቴ ናይ ሕድሪ ጀጋኑ ን28 ጽምብል ከመይ ዝብል፣ ብኸመይ ነብዕሎ ዝብል ኣርእስቲ ክጉስጉስሉ ዝጸንሑ። ሕጂ ሎማዓንቲ ንዓኣቶም ከነቕርቦም ኢና። እቶም ኮሚቴ ኮይኖም ክሰርሑ ዝጸንሑ ስጋብ ሕጂ ካብ ስርሖምን እንዳተዳኸሙ ላዕልን ታሕትን ክብሉ ዝጸንሑ፣ ብቐዳምነት ምስጋና ንዓኣቶም። እንቋዕ ኣብዚ ኣብጽሓኩም፣ እንቋዕ ከኣ ጻማ ረሃጽኩም፣ እዚ ኩሉ ደኺምኩም ጽዒርኩም ኣብ ዓወት ኣብጽሓኩም እንዳበልኩ፣ ክቡር ሓው ጎተና፣ ናባኻ መድረኽ መእተዊ ክትገብረሎም፣ ካብኡ እቲ መድረኽኩም ክትከፍትዎ ምእንተ። ጎተና ኣለኻ ዶ ክቡር ሓው? Enter. Leaving. እወ፣ ኣለኹ። እስከ፣ ኣለኹ ደ? ስማዕ ኣለኹ ደ? እስኪ። እወ፣ ስማዕ ኣለኻ። Enter. Leaving. እስከ ጽንሕ በሉ። እስከ። እንታይ ደኣ ትገብር ዘለኹ ወደይ? ኦኬ። Enter. Leaving. ሄሎ ኣሕዋት፣ በሉ እዛ፣ ወል፣ ቅድሚ ናብቲ ግቡእ ወግዓዊ ጽምብል በዓል ነጻነት ምኽባር ምእታውና ብወግዒ፣ ዕዱም ጋሻ ኣለና። ኣያና፣ ኣቦና፣ ክቡር ገዲም ተጋዳላይ ዶክተር መዓልቲ መበል 28 ዓመተ ነጻነት ኤርትራ ንገብሮ ዘለና ጽምብል ብወግዒ ክኸፍተልና እዩ ማለት እዩ ሎም መዓልቲ። ኣቦናን ኣያናን እንዳተዛረበ ከሎ ግን፣ ኩላትና ሓደ ነገር ክነብል ንደሊ፣ እንዳተኸታተልኩሞ ክትከዱ፣ በቲ ሓደ እንዳሰማዕኩሞ ነያና፣ በቲ ሓደ ኸዓ ተኣሽሙ ክትገብሩ። በዚ ኣጋጣሚ እዚ፣ እቲ ኩሉ ግዜ ገንዘብ ክንእክቦ ዝጸናሕና ኣሕዋት፣ ካባኻትኩም ዝኣከብናዮ ገንዘብ ጌርና፣ ሎሚ ሕድሪ ጀጋኑና ክንብል ከለና ኩሉ ግዜ ጀጋኑና ክዝከሩ ከም ዘለዎም ብምእማን እዩ። ህሉዋት ስንኩላን ሰማእታት ኤርትራውያን ሓርበኛታት ጀጋኑ ንዕኦም እንድሕር ደየኽቢርና ክብርቲ ሃገር ኣይክትህልወናን እያ። ንዕኦም እንተዘይዘኪርና እንዝክራን እነፍቅራን ሃገር ኣይክትህልወ። ምእንቲ እዚ እቲ ኩሉ ካባኻትኩም ክሓቶ ዝጸንሐ ገንዘብ ክትገብርዎ ዝጸናሕኩም ወፈያ ተጠቒሙ ኣብዚ ዕለት እዚ ሕድሪ ጀጋኑና ን78 ጀጋኑ ኤርትራውያን ሽልማት ሂቡ ኣሎ። በብኸባቢኡ ሽልማት ሂቡ ኣሎ። ካብ ኣርባዓታት ጀሚሩ ክሳዕዚ ሕጂ ኣብ ቤት ማእሰርቲ ዝርከቡ፣ ኣብ ስቓይ ዝርከቡ፣ ኣብ ቃልሲ ንዝርከቡ የሕዋት ሓደ ዓይነት ሽልማት ሂቡ ኣሎ። እቲ ሽልማት እንታይ ምዃኑ ንምርኣይ ኣብዚ ሊንክ እዚ ክትከዱ ትኽእሉ ኢኹም። እታ ሊንክ ሰዲደልኩም ኣለኹ መስለኒ፣ ንዓ ክትከታተልዋ ትኽእሉ ኢኹም። እዞም 78 ተሸለምቲ ዝተፈላለየ ካታጎሪ ዘለዎም፣ ሓደ ፖለቲካዊ ንጥፈታት ተጋደልቲ ክኾኑ ይኽእሉ እዮም፣ ናይ ፖለቲካ ክኢላታት ክኾኑ ይኽእሉ እዮም፣ ኣብኡ ዘለውን። ኣብ ካልኣይ ካታጎሪ መዲብናዮም ዘለና ሃይማኖታዊ ንጥፈታት፣ ንሃይማኖቶም ዝሞቱ፣ ዝተሰየፉ፣ ወይ እውን ንሃይማኖቶም እቲ ስጋዕ ሞት ኩሉ ዓይነት እንታይ ሽሙ ዝኸፍሉ ዘለዉ፣ ዋጋ ዝኸፍሉ ዘለዉ። ኣብ ሳልሳይ ተጣበቕቲ ሰብኣዊ መሰላት፣ ነዚኦም እውን ዘኪርናዮም ኣለና። ኣብ ራብዓይ ካታጎሪ ወይ ኣብቲ ራብዓይ ክፍሊ ስነ ጥበባውያን ሃገርና ማዕረ ማዕረ እቲ ምትኳስ፣ ማዕረ ማዕረ እቲ ምምራሕ፣ ማዕረ ማዕረ እቲ ምግዳል ስነ ጥበባውያን ሃገርና ብፍላይ ኣብ ዜማታት ናይ ሃገር ደርፊ ኣብ ምፍራይ፣ ግጥምታት ኣብ ምፍራይ ዝተፃወትዎ ተራ ኣብ ግምት ዘእተወ ነይሩ። እዞም ስነ ጥበባውያን ሃገርና ብፍላይ ኣብቲ ናይ ሱሳታት ድምቀት ዝነበሮ ፍሉይ ባህላዊ ፖለቲካዊ ደርፍታት ብምድራፍ ንመንእሰይ ኤርትራ ኣበራቢሮም ቃልሲ ኤርትራ ትንሳኤ ዝሃቡ ጀጋኑና እዮም። ስለዚ ነዚ ኩሉ ሽልማት ሂቡ ኣሎ። ምናልባት ኣብዚ ኩሉ ግዜ ጽቡቕ ዝሰርሕ ይጋገ ከም ምዃኑ ፈሊጥና ጽቡቕና ነቲ ጽቡቕ ድልየትና ደኣ ረኣዩ እምበር ነቲ ጌጋና ከይትርእዩ ይቕሬታ ንሓትት፣ ንላበወኩም ከኣ። ንሕና ክኢላታት ኮይንና፣ ፈላጣት ኮይንና፣ ክኢላታት እውን ዓቕሚ ዘለናን ኮይንና ዝገበርናዮ ዘይኮነ፣ ጽቡቕ ድልየት ስለ ዘለና ዝገበርናዮ እዩ። ነዚ ጽቡቕ ድልየት ንሕና በይንና ጀሚርና በይንና ክንፍጽሞ እውን ኣይንኽእልን፣ ድከኣል እውን ኣይኮነን። ምኽንያቱ ምድሪ ኤርትራ ምድሪ ጀግና እዩ። ጀግና ናይ ኤርትራ ሸሊምካ ኣይውዳእን እዩ። ኩሉ ጀግና እዩ ኤርትራዊ። ግን ንሕና ጀሚርናዮ ኣለና። ካብቲ ውቅያኖስ ብንእሽተይ ማንካ ቁሩብ ትንክፍ ኣቢልናሉ ኣለና። ገና ኸኣ ሕድሪ ጀጋኑና ኣብዚ ከምዚ ዓይነት ስራሕ ስጋዕ ዝህሉ ዝሃለወ እዋን ብቐጻሊ ነቶም ኣለዉ ዝበሃሉ ጀጋኑና እንዳዘከረ ምሽላሙ ክቕጽል እዩ። ወግዓዊ ክኸውን እዩ። ልክዕ ከምዚ ናይ ኖቤል ሽልማት በብዓመቱ ዝቕጽል፣ ሕድሪ ጀጋኑና እውን ብኸምኡ መልክዕ ኩሉ ግዜ ጀጋኑ ኣብ ምኽባር ዝከኣሎ ካብ ሕጂ ክገብር እዩ። ካባኻትኩም ንምነዮ ሓደ ነገር እንታይ እዩ? እዚ ጽቡቕ ልምዲ እዚ በብኸባቢኡ፣ እዚ ይኣክል ኢልና ንገብሮ ዘለና፣ በብኸባቢኡ፣ በብሃገሩ፣ በብኸተምኡ ዝግበር ዘሎ ኣብ ከከባቢ ጀጋኑ ክብሪ ሃቡ፣ ነቦታትኩም ክብሪ ሃቡ፣ ነያታትኩም ክብሪ ሃቡ፣ ነብሻታትኩም ነዴታትኩም ክብሪ ሃቡ። ዘኽብር ይኸብር። እቲ ዘኽብር ክቡር ሃገር ይህልዎ፣ ክብር ህዝቢ። ንሕና ጀጋኑና ስለ ዘየኽበርና ኣብ ፈቐድኡ ተጓሒፎም ኣለዉ። ጀጋኑና ስንኩላትና ኣብ ፈቐድኡ ተጓሒፎም ኣለዉ። ስዉኣት ተጓሒፎም ኣለዉ። ሃገርና ሓወልቲ ጀጋኑ እኮ የብላን። ሃገርና ብጀጋኑኣ ዝጽዋዕ ጎደናታት እኮ የብላን። እዚ ዘይብላ ሃገር ከመይ ገይራ ክትከብር? ስንኩላትና እኮ ኣብ ፈቐድኡ ኣብ ጽርግያ እዮም ዝርሸኑ። ስንኩላትና ኣብ ቃኘውን እኮ እዮም ተደርብዮም ዘለዉ፣ ኣላይ ዘይብሎም። እዚ ዘለዋ ሃገር ከመይ ገይራ ትኸብር? ነዚ ታሪኽ እዚ ንምቕያር ኣንታ መንእሰይ ወለዶ ጀጋኑኻ ዘክር፣ መሸልሞም ጥራይ ኣይኮነን፣ ታሪኾም ፍለጦ፣ መዝግቦ፣ ተመራመረሉ፣ ኣጽንዓዮ፣ ተሓበነሉ፣ ተነየተሉ። ብናትካ እንድሕር ደይተነይትካ፣ ብናትካ እንድሕር ደይተሓቢንካ፣ ብንዳ መን ደኣ ክትሕበን? ጀጋኑ እዮም ኣቦታትካ፣ ጀጋኑ እየን ኣዴታትካ። እንሆ ስጋዕ ሕጂ ቀደም ብንኣሽትኦም ተቓሊሶም፣ ሎሚ ኸኣ ምሳኻ ምርኩስ ሒዞም ይቃለሱ ኣለዉ ኣቦታትካ፣ ኣዴታትካ። ነዚኦም እንድሕር ደይከቢሮም መን ክኸብር? ስለዚ ነዚ ረኣይዎ፣ ቀዳማይ ክፋል እዩ። ኣይ ክፋል ምናልባት ኣብ ገለ ኣብ ውሑዳት ሰዓታት ክቐርብ እዩ። ተኸታተሉና። ቀጻሊ ቪድዮታት እዩ ክቕጽል። ካብ ሎሚ ጀሚሩ ሙሉእ ሰሙን ኣብ ከከባቢ ሃገሩ፣ ኣብ በዓል ኣሜሪካ፣ ኣብ ካናዳ፣ ኣብ ጀርመን፣ ኣብ ሽወደን፣ ኣብ ስዊዝ፣ ኣብ ፈረንሳይ፣ ኣብ ኖርወይ፣ ኣብ ዓዲ እንግሊዝ፣ ኣብ ዓዲ ጥልያን፣ ኣብ ኣውስትራልያ፣ ኣብ በዓል ዱባይ፣ ኣብ በዓል ስዑድ ዓረብያ፣ ኮታ ኣብ በዓል ሱዳን፣ ኣብ ከሰላ፣ ኣበይ እሞ ክንብሎ? ንሕና ዘይሸለምናዮ ሎሚ ኣብ ውሽጢ ኤርትራ ንዘለዉ ጥራይ እዩ። ምእንቲ ድሕነቶም ክበሃል ኣብ ውሽጢ ኤርትራ ካብ ቤት ማእሰርቲ ወጻኢ ንዘለዉ ሰባት ክንሽልም ኣይከኣልናን፣ ንድሕነቶም ተባሂሉ። ኣብ ካልእ ግን በቲ ዝከኣለና ዓቕሚ ንኹሉ በጺሕናዮ ኣይንብልን፣ ተንኪፍናዮ ግን ኣለና። ኤርትራዊ ተሓባቢርካ ከኣ ንኹሎም ጀጋኑ ከኣ ክትበጽሖም ሓደራ ንብል። በዚ ኣጋጣሚ እዚ እንዳበልኩ ዳሕራይ ብሰፊሑ ክንዘራረቦ ሓሳብና ክንበሉ ኢና ኩላትና። ኣብዚ ዝተዋስኡ ኩሎም ከኣ ዳሕራይ ብሰፊሑ ክነመስግኖም ኢና። ኩሎም ነዚ ስራሕ እዚ ዕዉት ንክኸውን ኩሎም እጃሞም ዘበርከቱ ኤርትራውያን ሃገራውያን ምዖታት ብግቡእ ክነመስግኖም ኢና። ኣብ ምጅማርና ኣበይ ዝኽበር ነጻነት ኤርትራ እንታይ ኢና ክንገብር ኢልኩምና ነርኩም። ንሕና ኸኣ ኣብ መልስና ኣብ ኩሉ ክነኽብሮ ኢና ኢልናኩም ነርና። ኣብ ኩሉ ዓለም ብርግጽ ሕድሪ ጀጋኑና ኣብ ኩሉ ዓለም ሕምብስ ኣሎ። ድሓለፈ ቀዳም ኣብ ቦስተን ኣብቲ ደቂ ጴጥሮስ ሰሎሙን ዝምረቑሉ ዝነበሩ ኣብኡ ተረኺቡ፣ ሕድሪ ጀጋኑና ኣብኡ ተረኺቡ ሽልማቱ ሂቡ። ንኣያና ጴጥሮስ ሰሎሙንን ንኣብሻና ኣስቴር ዮሃንስን ፍሉይ ሽልማት ሂቡ፣ ንደቆም ከኣ ኣረኪቡ ብሓደራ። ካብኡ ቀጺሉ ሕድሪ ጀጋኑና ቀጻሊ መገሽኡ ናብ ዊኒፔግ ካናዳ ከይዱ። ኣብ ዊኒፔግ ካናዳ ነታ ምዑቲ ሓፍትና መራሒትና ንኹሉ ክንገብር ናይ ብሓቂ ሓይሊ ኮይና ትጥርንፈና ዘላ ሓፍትና ወይዘሮ ትርሓስ ወልዱ ሓድነትና እቲ ዝግብኣ ሽልማት ኣረኪቡ። እዚ ኸኣ ኣብ ቅድሚ ሙሉእ ህዝቢ ዊኒፔግ ኣብ ሓደ ዓቢ ኣዳራሽ። ነዚ ዝምልከት ዩቱብ ክትርእይዎ ኢኹም፣ ፖስት ክንገብሮ ኢና። ጉዕዞ ሕድሪ ጀጋኑና ኣብዚ ኣየብቅዐን። ካብ ዊኒፔግ ድኻም ከይተሰምዖ ናብ ቫንኮቨር ገስጊሱ። ኣብ ቫንኮቨር ከኣ ሓደ ዝሽለም ጀግና ረኺቡ። ኣያና ረድኢ ክፍለ ባሻይ በቲ ከካይዶ ዝጸንሐን ዘሎን ሓያል ቃልሲ እቲ ዝግብኦ ሽልማት ሸሊሙ። ብርግጽ ኣብዚ ቅንያት ቀዳማ ሰንበት እውን ጉዕዞና ናብ ጀርመን፣ ናብ ዓዲ እንግሊዝ፣ ናብ ጥልያን፣ ናብ ኖርወይ፣ ናብ ሽወደን፣ ናብ ሆላንድ፣ ናብ ፈረንሳይ፣ ኮታ ክንደይ ሃገራት እሞ ክንብል ናብ ኩሉ ክንዘውር ኢና። ሕድሪ ጀጋኑና ቀደም ሓለንጊ ሰዋሕ እያ ትበሃል ነይራ። ሎሚ ግን ሽልማት ሕድሪ ጀጋኑና ነዊሕ እዩ፣ ኣብ ኩሉ እዩ ዝበጽሕ። ስለዚ ተኸታተሉና። ኣብዚ ገዛ ሊንክታት ክንዝርግሕ ኢና። ተኸታተሉና። ዩቱባት ካብ ምርኣይ ተቋርጹ። ናይቶም ተሸለምቲ ሽም ዝርዝር ኣብዚ ኣቐዲመ ዝለኣኽክዎ ሊንክ ኣብኡ ተቢሉ ኣሎ። ኣብኡ ክትርእይዎ ትኽእሉ ኢኹም። የቐንየለይ። ቀጺለ ናብዚ ናይ ሎም መዓልቲ መደብና ንምስግጋር ሓይሊ ዕማም ከም ናይ ዛዛሚ መደብ ናይቲ ስርሑ ገይሩ ሒዝዎ ዘሎ ሎም መዓልቲ እዩ። ነጻነትና ልክዕ ኣብ ኣስመራ ሎሚ ይኽበር ኣሎ ኣብዛ ሰዓት እዚኣ። ኣብ ኣስመራ ሎሚ ጉንበት 24 ፍርቂ ለይቲ ኮይኑ ኣሎ። ኣብዚ ፍርቂ ለይቲ እዚ ኸኣ ርችት ተተኲሱ ኣሎ። እንታይ ዓይነት ርችት እኳ ምዃኑ እኳ ዘይፍለጥ እንተኾነ፣ እዚ ርችት እዚ ንሓቀኛ ነጻነት ዘንጸባርቕ ርችት እኳ እንተዘይኮነ ተተኲሱ ኣሎ። ሕድሪ ጀጋኑና ኸኣ ናቱ ርችት ተኲሱ ኣሎ ኣብዛ ሰዓት እዚኣ። እዚ ናይ ሕድሪ ጀጋኑና ርችት ኣዝዩ ነዊሕ እዩ። ናይ ህግደፍ ርችት ካብ ኣስመራ ኣይሓልፍን እዩ። ዝጸንሖ ኸኣ ሰከንድታት እዩ። ናይ ሕድሪ ጀጋኑና ርችት ግን ኣብ ሙሉእ ዓለም እዩ ዝዝርጋሕ ተዘርጊሑ ዘሎ። እዚ ኣብ ዩቱብ ዘርጊሕናዮ ዘለና ርችት ናሱ እዩ። ዓለም እዩ ዝከታተሎ። ኣብ ኩሉ ኣብ ውሽጢ ኤርትራ ኢንተርኔት እንድሕር ኣሎ ክከታተሎ እዩ። ኣብ ኣውሮጳ ኢንተርኔት እንድሕር ኣሎ ክከታተሎ እዩ። ኣብ ኖርዝ ኣሜሪካ ኢንተርኔት እንድሕር ኣሎ፣ ኣውስትራልያ ኢንተርኔት እንድሕር ኣሎ ክከታተሎ እዩ። ኣብ ማእከላይ ምብራቕ ኢንተርኔት እንድሕር ኣሎ ክከታተሎ እዩ። ኮታ ኢንተርኔት ኣብ ዘለዎ ሕድሪ ጀጋኑና ርችቱ ኣብዚ በዓል ነጻነት እዚ ብኣዝዩ ድሙቕ መብራህቲ ወሊዕዎ ኣሎ። ኩልኹም ተኸታተልዎ። ስለዚ የቐንየለይ ክቡር ኣያና ገዲም ተጋዳላይ ዶክተር ተላ ባይሩ፣ ነዚ ናይ ሎም መዓልቲ ናይ ጽምብል በዓል ነጻነት መኽፈቲ ቃል ክተስምዓና ብኽብሪ ማይክ ክትሕዝ ይዕድመካ። የቐንየለይ። ኩልኻትኩም ተኸታተልቱና፣ ተኸታተሉና ኢኹም። ብርግጽ ኣብኡ ቀጺልና ኸዓ እንታይ ክንገብር ከም ንኽእል ከዓ እንዳቐጸልና ክንርእዮ ኢና ማለት እዩ። የቐንየለይ። ክቡር ኣያና፣ ናብ መድረኽ ክትመጽእ፣ ናብ ማይክ ክትመጽእ ዕድመካ፣ ግዜ ንዓኻ እዩ ማለት እዩ። Thank you። ኩልኻትኩም ተሳተፍቲ ኸዓ ኣብ ፌስቡክን ኣብ ሕድሪ ጀጋኑናን ዘለኹም በብዘለኹሞ መተባብዒ ዕምባባት ነያና ኣበርክቱ። ርሑስ በዓል ነጻነት። እንታይ ዓይነት ነጻነት ካልእ ጉዳይ እዩ። ሓርነትና ኣይረኸብናን፣ መሬትና ግን ጨቢጥና ኢና። ነዚ መሬትና ግን ወነንቲ ክንከውን ናይ ሓርነት ቃል ኣለና። እዚ ንሕና እንተተቓሊስናን ተሓጊዝናን ኣብ ቀረባ ግዜ ክረጋገጽ ዝኽእል እዩ። ሶ ከምኡ እንዳበልኩ ነዚ መድረኽ ነያና ክረክቦ እየ ማለት እዩ። የቐንየለይ። ይስማዕ ዘለኹ? ይስማዕ እንተለኹ ምልክት። ኣለኻ፣ ኣለኻ ያና፣ ቀጽል፣ ንሰምዓካ ኣለና። እምበኣር ክቡር ህዝቢ ኤርትራ ዮሃና ኢለ ክጅምር፣ ከምኡ እውን ንኮሚቲ ሕድሪ ጀጋኑና ነቲ ኩሉ ትገብሮ ዘለኹም ጻዕርታትን ዕዉት ዝኾነ እዚ ሕጂ ዝሰማዕክዎ ፕሮጀክት ንርእሱ ሓደ ከቢድ ምስጋና ዘድልዮ እዩ። ከምኡ እውን ሓውና ጎተና ዝገበርካልና ማለት ሲ ክብድ ዝበለ ምስጋና እውን ዝግብኦ እዩ። እሞ ኣብ ብሕፅር ዝበለ ኣገባብ ነቲ ሎሚ ሓሲበዮ ዘለኹ ፕሮግራም ከቕርበልኩም ፍቓዲት እየ። እስከ ኣይትስማዕን ኣለኻ። ኣያ ሕሩይ፣ ኣይትስማዕን ኣለኻ። ሃሎ፣ ስማዕ ዘለኹ? እወ፣ መጺኻ ኣለኻ፣ ሕጂ መጺኻ ኣለኻ፣ ሰምዓካ ኣለና። ጽቡቕ። እዚኣ hold to talk ትብል ጸቒጠ፣ you are talking ትብለኒ ኣላ። እስኪ ኣድሚናትና ሓግዝዎ እስኪ ነያ ሕሩይ ኢኹም። ኣድሚናት እንተለኹም ሓግዝዎ ኢኹም። እወ ኣለና፣ ኣቦና ተዘላ ባይሩ ኣለና። እስከ ሓዛ እሞ ተዓብዮም ኣላ። ኣቦና ተዓብዮኩም ኣላ። ሓዝዋ እሞ ማይክ ፈትንዋ። I think ሎክ ክገብርዋ ኣለዉ። ማይኩም ሎክ ግበሩ። ይስማዕ ኩሉ ተስፋ ገብር፣ ኩሉ ተስፋ ገብር። ኦኬ። ሎክ ኣፕ ግበርዋ ኣቦና ሕሩይ ተዘላ ባይሩ። ያ። እስከ ወዲቕኩም ኣለኹም፣ ወዲቕኩም ኣለኹም። ኣይሓዝኩማን ኣለኹም። ነታ ሆልድ ቶክ እንዴት? ኦኬ። ሓንሳብ ሎክ ምስ ገበርኩማ፣ ካልኣይ ግዜ ሕጂ መጺኹም ኣለኹም። ኣይ ክስታይ ኣይትግበርዋ። ሕጂ ኣላ ማይክ ሒዝኩም ኣለኹም። ቀጽሉ ሕጂ ኣቦና። ሕጂ ትሰምዓኒ ኣለኻ? ጽቡቕ ኣለኹም ሕጂ። ቀጽሉ። ኦኬ። ፈኒኹማ፣ ጸቒጥኩም ኢኹም ዛረቡ ዘለኹም መስለኒ። ዳብል ክሊክ ግበርዋ እሞ ኣቦና ሕሩይ ተዘላ ባይሩ። ዳብል ክሊክ ተገይርኩማ፣ ኣብኡ ከላ እታ ማይክ ክስታይ ክትከውን እያ። ሽዑ ኣይተንክፍዋ፣ ተዛረቡ ጥራሕ። እስከ ወዲቕኩም ኣለኹም። ኦኬ። ዳብል ክሊክ ገይርኩም ድሕሪ መጺኹም ኣለኹም፣ ሕጂ ተዛረቡ፣ ኣይትተንክፍዋ። ሕጂ ቀጽሉ፣ ጽቡቕ ትስምዑ ኣለኹም። ጽቡቕ። እምባረ፣ እወ፣ መዓልቲ ነጻነት ምዃኑ መዓስ ጠፊኡና? ስለምንታይ ደኣ ዘይንሕጎስ? እንታይ ደኣ ካብ ሰድያና ክሳዕ ንወድቕ ክርክር ኢልና ዘይንስሕቕ? ሰሓቕሲ ይትረፈና፣ ህጹጽ ስራሕ ኣሎና። ንህዝቢ ኤርትራ ንሃገራዊ ነጻነት ሰላም ተጋደልና፣ ን20 ዓመት ድማ ኣብ ትሕቲ መግዛእቲ ኣርውየን ገበላትን ተረሚስና ንርከብ ኤርትራውያን ንተንስእ። ተሪፎም ዘለዉ ደቅና ኣብ ገሃነብ ስደት ከይተዛሕዝሑ ከለውን ተመሳሳሊ ድምፂ ዘሎ ሃገራዊ ሃብትናን ከይተበዝበዘ ከሎን ቀዳምነት ክንህቦ ዘሎና ዕማም ንምሉእ ነፃነትን ልኡላውነትን ሃገርና ምቅላስ እዩ። ኣብዚ ዘሎናዮ መድረኽ ፖለቲካዊ ውድባትን በርጌሳዊ ማሕበራትን ብኣካል ክጠራነፉ ምስ ዘጸግሞም ሃገራዊ ራእይን ኣብ ክውሰዱ ዝግብኦም ስጉምታትን ጥራይ ምስምማዕ የዕውት እዩ። ፖለቲካዊ ውድባትን በርጌሳዊ ማሕበራትን ብቅርጽታት ጽላልን ሞግዚታዊ መንግስትን ሰፊሕ ልፍንትን ምጥርናፍ ካብ ጸገሞም እንታይ ደኣ ይገበር ዝብል ሕቶ ንነፍሱ ይረቁሕ። ሰለስተ እዋናውያን ኣገባባት ጸብለል ኢሎም ይረኣዩ። ንሳቶም ድማ እዞም ዝስዕቡ እዮም። ቀዳማይ፣ ምስራዕ ታስክ ፎርስስ ወይ ሓይሊ ዕማም ኣብ ውሽጢ ፖለቲካዊ ውድባትን በርጌሳዊ ማሕበራትን ኣገዳሲ ስጉምቲ እዩ። እዚ ስጉምቲ ቅናት ሓበራዊ ስራሕ ክኸውን ይኽእል። ካልኣይ፣ ዝተጠቕሱ ሓይሊ ዕማማት ወይ ታስክ ፎርስስ ኣብ ጥርኑፍ ራእይን መምርሒታትን ይስማምዑ። እዚ ድማ ሓደ ራእይ ብጽሑፍ ምስ ወረደ፣ ውድባትን በርጌሳዊ ማሕበራትን ብናሽናል ዲቤት ወይ ድማ ሃገራዊ ምይይጥ ኣብ ሓደ ቅቡል ዝኾነ ሰነድ ከማእክሉ እዮም። ሳልሳይ ድማ ዘድልየና ካውንስል ኦፍ ቸርመን እዩ፣ ወይ ሽማግለ ናይ ኣቦ ወንበራት ውድባትን በርጌሳዊ ማሕበራትን። ናይ ውድባትን ከምኡ ናይ በርጌሳዊ ማሕበራትን ምስ ዝቐውሙ፣ ርእይቶታት ተቃዋሚ ሓይልታት ብውሁድ ድምፅን ስጉምትታትን ነዚ ኣብ ኣስመራ ኣሽኪሉ ዝርከብ ሸያጥ ሃገር ኣብ ደገ ይኹን ኣብ ውሽጢ ክገጥምዎ። ራብዓይ ድማ ህዝባዊ ማዕበል እዩ። ህዝባዊ ማዕበል ይኣክል ብኣግባብ ውድባትን በርጌሳዊ ማሕበራትን ምስ ዝቕረጽ ብኽሳዱ ተሓኒቑ ይመውት። እዚ ድንፋዔ ናይ ህዝቢ እዩ። ከይሞተና እምበኣር ማዕበል ይኣክል ኣብ ከተማታት ስደት ብሰለስተ ብህዝቢ ዝተመርጹ ባእታታት ኣቦ መንበር፣ ጸሓፊ፣ ተሓዝ ገንዘብ ይቖሙ። ኣግባብ ጥርናፊኦም ካብ ታሕቲ ንላዕሊ ይኹን ካብ ላዕሊ ንታሕቲ ምስ ዝኸውን ህዝባዊ ማዕበል ምዃኑ ተሪፉ መሳልል ሃንቀውታ ተልሜደን ፖለቲካውያን እዩ ዝኸውን። ጠባይ ማዕበል ይኣክል ኣክሽን ግሩፕስን ኦቶኖሚን እዩ። ርእሶም ዝኸኣሉ እየን እተን ኮሚቴታት ዝቖማ። ካብዚ ተበጊስና ማዕበል ይኣክል ህያው ክኸውንን ሙሉእ ሃገራዊ ግዲኡን ክጻወት ናቱ ናውትታት ፓልቶክን ዩቱብን ፌስቡክን የድልይዎ። በዛ ኣገባብ እዮም መንእሰይ ጽባሕ ዝፍጠሩ። ከም መበገሲ ዕማም ህዝባዊ ማዕበል ነዞም ኣብ ታሕቲ ተዘርዚሮም ዘሎ ዕማማት ኣብ ግምት ክኣትዉ ይኽእሉ። ንጥፈታት ኣክሽን ግሩፕስ ወይ ማዕበል፣ ህዝባዊ ማዕበል ይኣክል ምስ ኣብ ዲያስፖራ ዝርከቡ ደገፍቲ ህግደፍ ሃገራዊ ልዝብ ምክያድ፣ ምስ ኣብ ውሽጢ ኤርትራ ዝርከቡ ተቃወምቲ ብምስጢራዊ መርበብ ምትእስሳር፣ ንገዛኢ ኣካል ካብ ህዝቢ ኤርትራ ምንጻል፣ ንኤርትራውያን ካብ ነጋዶ ህዋሳት ሰውነተ ሰብ ምክልኻል፣ ንመሰላት ኤርትራውያን ስደተኛታት ምክልኻል፣ ምንጽታት ግምጃ ምንዳይ እዩ። ካብኡ ሓሊና ግን እቲ ስትራተጂ ጥርናፌ ሓይሊ ዕማም እውን ክንዛረበሉ ይግባእ። ዝድለ ዘሎ ስትራተጂ ነቶም ድላይን ዓቕምን ዘለዎም ሃገራዊ ሓይልታት ሕጂ ተጠርኒፎም ንኤርትራን ህዝባን ከድሕኑ ምውድዳብ እዩ። እንተተኻኢሉ ኩሎም ፖለቲካዊ ሓይልታት ኤርትራ ነዚ ዝተጠቕሰ ስትራተጂ ክድግፎ ይጥለብ። ስትራተጂ ሓይሊ ዕማም ጥርናፈ ሃገራዊ ሓይልታት ኣብ ውሽጥን ደገን ክትግበር ህዝቢ ኤርትራ ወናኒ ጉዳዩ ምስ ዝኸውን ጥራይ እዩ። ኤርትራዊ ጉዳይ ብጎረባብቲ ምስ ዝጽለው ስትራተጂ ጽኑዕ ልዝብ ኣብ መንጎ ኤርትራውያን ክትግበር ኣይክእልን እዩ። ጽኑዕ ስምረት ኣብ ውሽጢ ህዝቢ ኤርትራ ምስ ዝፍጠር፣ ህዝባዊ ማዕበል ኣብ ዝለዓለ ናሕሱ ክበጽሕ ይኽእል። ከምኡ እውን ቅኑዕ ዝምድና ኣብ መንጎ ጎረባብቲ ሃገራትን ጥርኑፍ ህዝቢ ኤርትራን ክዕምብብ ይኽእል። ውድባውን ህዝባውን ጥርናፈ ኣብ ዝለዓለ ጥርዙ ምስ ዝበጽሕ፣ ኣብ መንጎ እቶም ኣብ ውሽጢ ዝርከቡ ሓይልታትን ጥርኑፋት ሓይልታት ተቃውሞን ሰፊሕ ሃገራዊ ልዝብ ክኽፈት፣ ውጽኢት ዝተጠቕሰ ልዝብ ኤርትራዊ ውዕል ተባሂሉ ክስመ ይኽእል። ከምኡ እውን መሰጋገሪ ፖለቲካዊ ከይድታት ድሕሪ ውድቀት ዲክታቶርያዊ ስርዓት ከድልየና እዩ። ስልጣን ኣብ ዋንኡ ህዝቢ ኤርትራ ክምለስ ኣለዎ ክበሃል ከሎ፣ ኣብ ኢድ እቶም ንመላኺ ስርዓት ዝትክኡ ሓይልታት ኣብ ውሽጢ ይኹኑ ወይ ኣብ ደገ ዝርከቡ ተቃወምቲ ክተርፍ የብሉን። ትሕዝቶ ስትራቴጂ ሃገራዊ ልዝብ ኣብ ኤርትራዊ ውዕል ዝበጽሕ ክኸውን እዩ ዝድለ። ትርጉም እዚ ስትራቴጂ ምእንቲ ክዕወት ኣብ ደገ ዝርከቡ ጥርኑፋት ሃገራዊ ሓይልታት ምስቶም ኣብ ውሽጢ ዝርከቡ ሃገራዊ ሓይልታት ካብ ብሕጂ ምልዛብን ምትሕባርን ምጅማር ማለት እዩ። ኣብ መንጎ ውድቀት መላኺ ስርዓትን ህንጸት ዴሞክራሲያዊ ስርዓትን ማእከላይ ኢንተሪም ፒሪዮድ መድረኽ ኣሎ። ንሱ ድማ እቲ ካብ ውድቀት ዲክታቶራዊ ስርዓት ጀሚሩ ክሳብ ዴሞክራሲያዊ መንግስቲ ዝምረጽ ዘሎ ግዜ እዩ። ማእከላይ መድረኽ ክልተ ዕማማት ኣለዎ። ንሱ ድማ ግዝያዊ ዕማምን መሰጋገሪ ዕማምን እዮም። ዕድመ ማእከላይ መድረኽ ዕድሚኡ ካብ 2 ዓመታት ክሓልፍ ኣይግባእን። ኣብ ቀዳማይ ዓመት ግዝያዊ ባይቶን ግዝያዊ መንግስትን ይቐውም። ኣብ ካልኣይ ዓመት መሰጋገሪ ባይቶን መሰጋገሪ መንግስትን ይቖሙ። ግዝያዊ ባይቶን መንግስትን ነዚ ዝተወሰነሎም ግዜን ዕማማትን ምስ ኣማልኡ፣ ነቲ ብዴሞክራሲያዊ ኣገባብ ዝምረጽ ባይቶን መንግስትን ስልጣኖም የሰጋግሩ። መሰጋገሪ ባይቶ ከ እንታይ ይመስል? መሰጋጋሪ ባይቶ ብመሰረት ኣብ መንጎ እቲ ኣብ ውሽጢ ንዲክታቶር ተኪኡ ግዝያዊ ስልጣን ጨቢጡ ዘሎ ኣካልን ሰፊሕ ልፍንቲ ተቃወምቲ ሓይልታት ዝተበጽሐ ኤርትራዊ ውዕል ይቐውም። ኣብ ውሽጡ ድማ ብኣቦ መንበር ባይቶን ምክትሉን ብኮሚሽናትን ይቐውም። ዕማም መሰጋገሪ ባይቶ። ክሳብ ዳግመ ርእይቶ ዝግበረሎም ኣብያተ ፍርዲ ብህልዊ ሕግታት ይካየዱ። ግን ብብክልና ዝፍለጡ ደያኑ ብቕኑዓትን ሰበ ብቕዓትን ይትክኡ። ክሳብ ሕጋዊ ቅዋም ዝድቕ በቲ ተሰናዲኡ ዘሎ ቅዋም ኩሎም ቅርጻት ምምሕዳር ብወከልቲ ሃገራዊ ውዕል ይጠናኸሩ። ሚኒስተራት ብኣባላት ሃገራዊ ውዕል ይምረጹ። ኮሚሽን መሬት ይቐውም፣ ከምኡ እውን ቤት ፍርዲ ጥሕሰታት ሰብኣዊ መሰላትን ይቐውም። ካብ ሊቃውንትን ምኩራትን ዝቐወመ ኮሚሽን ድርድር ይቐውም። ሓደ ኣገዳሲ ዕላማ እዚ ኮሚሽን ኣድማዒ ዝምድና ምስ መንግስቲ ኢትዮጵያ ብምፍጣር ኣዋጅ ኲናት ከም ዝለዓል ንቡር መንግስታዊ ዝምድና ንምፍጣር። ክሳዕ ሕጂ ኣዋጅ ናይ ኲናት ብፓርላማ ኢትዮጵያ ኣይተላዕለን እዩ ዘሎ። እዚ ከይተላዕለ ከሎ እዩ እቲ ክሕደት ኣብ መንጎ ዲክታቶር ናይ ኣስመራን ኣብ መንጎ ግዝያዊ መሪሕነት ናይ ኢትዮጵያን ገና ከይተላዕለ ከሎ ኣብ ናይ ሰላም ኪደት ኬድና ኢሎም ንህዝቢ ከደናግሩ ዝፍትኑ ዘለዉ። ናይ ሰላም ኪደት ክጅምር ቅድም ቀዳመይቲ ስጉምቲ ቅድሚ ምሕንጻጽ ዶብ ክለዓል ዘለዎ እቲ ናይ ኲናት ኣዋጅ እዩ። ካልኣይ ዕላማ ናይ ዝተጠቕሰ ኮሚሽን ምስቶም ኣብ ግዜ ቃልሲ ኤርትራዊ ነጻነት ምሳና ጠጠው ዝበሉ ኣዕራብ ጎረባብትና እውን ከይተረፈ ዝምድና ምጥንኻር እዩ። ብተመሳሳሊ ኮሚሽን ምንዳይ ሓገዝ ብሊቃውንቲ ዓለም ለኻዊ ርክባትን ሙከራት ዲፕሎማትን ይቐውም። ሃገርን ሃገራውነትን ኣብ ስኒትን ምክባርን ስለ ዝምስረት ኮሚሽን ሃገራዊ ዘተ፣ ሃገራዊ ስኒት እውን ማእከል ግደ ኣለዎ። ከምኡ ናብ ዝሓለፈ እከይ ዘመን ህዋሳት መንእሰይ ኤርትራን ኤርትራዊ ክብርን ሞራልን ኣብ ባይታ ስለ ዝተዛሕዘሐ፣ ግደ ዝተጠቕሰ ኮሚሽን ንመጻኢ ወለዶታት ዝሃንጽ ቻርተር የሰናድእ። ብተወሳኺ፣ ኮሚሽን ሃገራዊ ዘተ ንእከይ ትካላት ማእቶትን ግዴታዊ ምዕስካር መንእሰይ ዝስርዝን መምርሒ ዝሕንጽጽን ንኡስ ሽማግለ የቕውም። ግዝያዊ ሽማግለ ምርጻን ሕግታት ሰልፍን ንመሰጋገሪ ጉባኤ መንግስትን የቕውም። ግዝያዊ ባይቶ ኮሚሽን በርጌሳዊ ምሕደራ፣ Commission for Civil Administration፣ የቕውም። ኣብ መወዳእታን ልዕሊ ኩሉን ባይቶ ንንድፊ ቅዋም የቕውም። ኣብዚ ድማ ኩለንተን ኣብ ኤርትራ ተበርኪተን ዘለዋ ቅዋማት ሃብቲ ህዝቢ ኤርትራ ስለ ዝኾና ይቐርባ። ኣብዚ ባይቶ እዚ ድማ ሓድሽ ሓሳባት እውን እንተሎ ይመጽእ። ኩሉ ህዝቢ ኤርትራ ዝተስማማዓሉ ድማ ኣብቲ ኮንስቲቱሽናል ኣሰምብሊ ዝበሃል ሽዕኡ ህዝቢ ኤርትራ ናቱ ቅዋም የጽድቕ። ግዝያዊ መንግስቲ። ግዝያዊ መንግስቲ ኣሳታፍን ብመትከላት ዝተመጣጠነ ውክልና ዝምራሕ ሰፊሕ ልፍንቲ ይኸውን። ቀዳማይ ዕላማ ግዝያዊ መንግስቲ ድሕሪ ውድቀት ዲክታቶራዊ ስርዓት ሓደስቲ ዲክታቶራት ኣብ ስልጣን ከይውጥሑ ዴሞክራሲያዊ ትካላት ከመ ቅጽበት ምትእትታው እዩ። ካልኣይ፣ ድሕሪ ውድቀት ዲክታቶር ስርዓት ኣጸገምቲ ፖለቲካውን ቁጠባውን ሕብረተሰባውን ወጥርታት ብዴሞክራሲያዊ ኣገባብ ክፍትሑ ስለ ዝድለ፣ ከምኡ እውን ዝርጋሐ ሰላምን ምርግጋእን ኣገደስቲ ስለ ዝኾኑ፣ ምቋም ግዝያዊ መንግስቲ ወሳኒ ይኸውን። እዚ ንክትዕ ኣቕሪበዮ ዘለኹ ሓሳብ እዩ። ጽን ኢልኩም ዝሰማዕኩምኒ ካብ ልቢ የመስግን። የቐንየለይ። የቐንየልና ክቡር ኣያና ገዲም ክቡር ተጋዳላይ ዶክተር ሕሩይ ተድላ ባይሩ ነቲ ዝሃብካና ናይ መኽፈቲ ቃልን ኣዝዩ ረዚንን ናይ ብሓቂ መሃርን ብርግጽ ከኣ እዚ መንግስቲ እዚ ወዲቑ ኤርትራ እንታይ ክትመስል ከም ዘለዋ ከርኢ ዝኽእል ንጹር ስእልን ናይ ብሓቂ ከምዚ ዓይነት ኣስተምህሮታት ኢና ንጽበ የሕዋት ካብ ኣቦታትና። እዚ ብዓቕሚ ናህና ኣይግበርን እኳ እንተዘይ ኩሉ ግዜ ምሁርን ምሁርን እቲ ብዕድመ ዝረኣየን ብከምዚ ደረጃ ካብ ኩሉ ካብ ውህሉል ተመክሮታቱ ኣኪቡ ካብ ትምህርቱ ካብ ኩሉ እንታይ ሽሙ ፍልጠቱ ኣዛሚዱ ዘምጻልካ መድሓኒኻ እዩ ኣሕዋት፣ መድሓኒኻ እዩ። ብዘይ ኣቦታት ክብረት የለን፣ ብዘይ ኣዴታት ክብረት የለን። ጽላልና፣ ጸግዕና፣ ዋልታና እቶም ወለድና እዮም ኣሕዋት። ብርግጽ እዚ ስርዓት ካብቲ ገይርዎ ዘሎ ዝዓበየ ክሳራ ኣብዚ ሃገር ኣብ መንጎ ውሉድን ወላድን ዘሎ ናይ ፍልልይን ቅርርብን ደረጃ ዓጠቕ ኣቢሉ ሰይርዎ እዩ ኣሕዋት። ግዳያት ናቱ ከዓ ኮይና ናይ ዕድመ ፍልልይ ዘይብሉ ናይ ገለ ዘይብሉ ምድፍፋር፣ ምትዕምማፅ፣ ምትህልላኽ፣ ሽግር ምፍጣር እዚ ኣብዚ ንኡስ ወለዶ እዚ ከምዚ ኢሉ ሳዕሪ ኣሎ። ብርግፅ እቲ ስርዓት ካብ ዝተኸሎም ፃህያይ ሓደ እዩ። እዚ ፃህያይ እዚ ነቲ ዘርኢ ከይበልና ነቲ ፃህያይ ቀስ ጌርና ምሒና ኣብቲ ናይ ቀደም ሓድግና ኣብቲ ናይ ቀደም ልምድናን ባህልናን ክንምለስ ኣቦታትና ምሳና ክነሳትፍ፣ ምኽሪ ኣቦታትና ክንሰምዕ፣ ምኽሪ ዓበይቲ ክንቅበል፣ ጽን ኢልና ክነብል፣ ኣብ ክንዲ ምዝራብ ምስማዕ ክነዛይድ፣ ምስማዕ ክነዛይድ ኣሕዋት። እዛ ሃገር ባህላ ጠፊኡ፣ እዛ ሃገር ውርሻኣ ጠፊኡ ኣሕዋት። ኣብዚ ምስ በጻሕና ኢና እዚ ኩሉ ዝተጋደልናሉ ገድሊ፣ እዚ ኩሉ ዋጋ ዝተኸፍለሉ መጨረሽታ ዓስቢ ናይ ጻማና ክንረክብ ዘይከኣልና ዘለና ኣሕዋት። ኢሳያስ በርቲዕና ኣይኮነን። ኢሳያስ ሓንቲ ርእሲ እያ ዘላቶ። ካብ 6 ሚልዮን 5 ሚልዮን ዝበዝሕ እስ ብሓንቲ ርእሲ ክወድቕ ዘይሕሰብ እዩ። እቲ ኩሉ ኣራእስ ጠጠው ኢሉ ዘሎ ግን እንታይ እዩ? ነንሕድሕዱ ርክብ ስለ ዘይገበረ እዩ። ኣብ ነንሕድሕዱ ምክብባር ስለ ዘይገበረ ጥራይ እዩ። ዓቢ ከም ዓቢ፣ ንእሽተይ ከም ንእሽተይ፣ ወላዲ ከም ወላዲ፣ ውሉድ ከም ውሉድ ዘለና ፍልልይን ርክባትን በቲ ልክዑ ክመጽእ ስለ ዘይከኣለ ጥራይ እዩ። ኣሕዋት፣ ኣብ ናይ ቀደምና ንመለስ። እዚ ስርዓት ዘውረሰና ፎእ ንበሎ። እዚ ስርዓት ዘውረሰና እንተሎ ስድነትን ብዕልግናን ድፍረትን እዩ እምበር ክብረት ወሲድዎ እዩ ስርዓት እዚ። ክብረትና እዚ ስርዓት እዚ ኣጥፊእዎ እዩ ኣሕዋት። ስለዚ ሕድሪ ጀጋኑና ነዚ ኣብ ግምት ብምእታው እዩ። ምናልባት እቲ ንሕና ጌርናዮ ዘለና ሽልማት ብዋጋ ክረአ ከሎ መላገፂ እዩ። ነቶም ኣቦታትና እዚ ዝግብኦም እውን ኣይኮነን። የግዳ እቶም ኣቦታትና ርድኡልና እዮም። እቲ ዝገበርናሎም ዘይኮነስ እቲ ድልየትና እዮም ዝርእዩ። እቲ ዝሃብናዮም ዘይኮነስ እቲ ሓሳብና እዮም ዝርእዩ። ውሽጥና እዮም ዘንብቡ። እቲ ሒዝናዮ ዝመጽእ ኣብቲ ዘብለጭልጭ ኣይኮነን ዘንብቡ ዝርእዩ ኣቦታትና ኣዴታትና። እቲ ሓሳብና እዮም ዝርእዩ። ንሓንቲ ኣረጊት ኣዴኻ፣ ንሓደ ኣረጊት ኣቦኻ፣ ዓቢ ኣቦኻ ይትረፍ ሓደ ነገር ህያብ ሒዝካሉ መጺኻ ኮፍ በል ኣቦ ኢልካ መንበር ክተምጻሉ ከማን ደስ ኢልዎ ምርቐካ እዩ። ክምርቑና ምእንቲ ኢና ጌርናዮ እምበር እዚ ይግብኣኩም እዚ ዓስብኹም ኢልና ኣይኮናን ጌርናዮ። ክምርቑና ደሓን እተው ወፊርኩም እተው ዞም ደቀይ፣ እሾኽ ኣይውጋእኩም ዞም ደቀይ፣ ጻዕዳ ጽናሕኩም ዞም ደቀይ፣ ዓድኹም እምለስኩም ዞም ደቀይ ኢሎም ክምርቑና ምእንቲ ምርቓ ወለዲ ክንረክብ ኢና ጌርናዮ ኣሕዋት። ኣብዚ ተግባርና ጌጋታት ክህሉ ክእል እዩ። ኣብዚ ተግባርና ጉድለታት ክህሉ ክእል እዩ። ሓደራ ጉድለትና ኣይትጠምቱ፣ ድሌትና ግን ኣስተብህሉሉ፣ ሓሳብና ግን ኣስተብህሉሉ። ጀመርቲ እምበር ንሕና ወዳእቲ ኣይኮናን። ወዳኢ ኩሉ ህዝቢ ኤርትራ እዩ። ኩሉ ህዝቢ ኤርትራ እዩ። ስለዚ በብኸባቢኹም ዘለዉ ጀጋኑ ሓርበኛታት መንግስቲ ረሲዕዎም እዩ። ሃገርን ህዝብን ዘይዝክር መንግስቲ እዩ ዘለና። መንግስቲ እንዳማቱን መሬት እንዳማቱን ዝናፍቕ መንግስቲ እዩ ዘለና ንሕና። ነቶም ኣቦታትና፣ ነተን ኣዴታትና፣ ነቶም ውፅዓትና፣ ነቶም ተጋደልትና፣ ነቶም ስንኩላትና መንግስትን ዋልታን ፀግዕን ንሕና ንኹን። እዚ ነፃነት ቴማ ናቱ ክብሪ ንኣቦታትና እዩ፣ ክብሪ ንወለድና እዩ፣ ክብሪ ንጀጋኑና። በዚ ቴማ እዚ ኢና ነዚ ነፃነት ክንፅምብሎ ንደሊ ኣሕዋት። ክብርና ክምለሰልና፣ ክብሪ ኣቦታትና፣ ክብሪ ጀጋኑና ንሓሉ። ክብሪ ንጀጋኑና፣ ክብሪ ንሓርበኛታትና። እዚ ኢና ንብል ዘለና ኣሕዋት። ስለዚ ደጊመ የቐንየለይ፣ የቐንየለይ። ክቡር ጋሻ ኩልኻትኩም ነዚ ናይ ፕሮግራም ዕዉት ንክኸውን ምሳና ኣብዚ ተብሉ ዘለኹም ትሰርሑ ዘለኹም ኩልኻትኩም ከዓ ከመስግነኩም እደሊ። ምናልባት ርኢኹሞ እንተኾንኩም እዚ ግራፊክ ዲዛይኒንግ ዳልዎ ከለና እዚ ትሮፊ ከምኡ ዓይነት ሽልማት ምናልባት በይንና እቲ ምስጋና ክንወስዶ ኣይንደልን ኢና። መጀመርታ ንኩሎም መሳርሕተይ ኣብዚ ሓይሊ ዕማም ካብ መጀመርታ ስጋዕ መጨረሽታ ዝተሳተፍኩም ኩልኹም ኣሕዋት ክብ ዝበለ ምስጋና ከቕርበልኩም እደሊ። ምናልባት ኣብ ብዙሕ ቦታታት ኤርትራዊ ምትእኽኻብ ተገይሩ ክትሰምዕን ተበቲኑ ክትሰምዕን ዳርጋ ሓደ እዩ። ንሕና ዕድሜና 4 ወርሒ እኳ እንተኾነ 4 ሰከንድ ዝገበርና እውን ኮይኑ ኣይተሰምዓናን። ብፍቕሪ፣ ብምስሓቕ፣ ብሰላም፣ ብምውዛይ ኢና ወዲእናዮ ስራሕና ካብ መጀመርታ ስጋዕ መጨረሽታ። ሓንሳ ኣቦ መንበር ኢሎም ምስ መረፁኒ ካልኣይ ግዜ ከየሕሰሩኒ እሳቶም እንዳኽበሩኒ ኣነ እንዳኽበርክዎም ወዲእና። ኣብ መጨረሽታ ከዓ ብዓቕምና ንእሽተይ እኳ እንተኾነ ብዓቕምና ግን እቲ ክንገብሮ ዝግብኣና ንሎም መዓልቲ ሞሳ ከም ሞሳ ከም ገጸ በረከት ኣቕሪብና ኣለና ኣሕዋት። ስለዚ ክንዲ ብዙሕ ኣይኮነን ክረአ ዘለዎ፣ ካብቲ መጠኑ እቲ ሓሳቡ ዝያዳ ክጎልሕ ክንፅር ናይ ፅቡቕ ኣብነት መርኣያ ክንከውን ካልኦት ከዓ እቲ ንሕና ጀሚርናዮ ዘለና ካባና ብዝዓበየ ብዝበለፀ ጌርኩም ክትቅፅልዎ ክተማዕብልዎ ንዓና ከዓ ዋው ኣንታ ክንደይ ደኣ ነፊዖም ከምዚ እኳ ደይሓሰብናዮ ክንብል ቅዱስ ቅንኢ ክስምዓና ክትገብሩና ሓደራ ናባኻትኩም ይድርብዮ ኣለኹ ሎም መዓልቲ። ሓደራ ናብዚ ወለዶ፣ ንእሽተይ ወለዶ፣ ሓደራ። ንሕና ጀመርቲ ኢና፣ ቀጸልትን ወዳእትን ግን እስኻትኩም ኢኹም። ሎሚ ንሕና ንጀጋኑና ነኽብር ኣለና። ጽባሕ ከኣ እዚ ናህና ወለዶ ዝኸብረሉ እስኻትኩም ኢኹም ትርከቡ የሕዋት። ከይተኸባበርካ፣ ከይተማሳገንካ፣ ንዝገበረልካ ሓደው ከይገበርካሉ፣ ሓደው ከይነገርካሉ ፍትሒ ኣይመጽእን እዩ ኣሕዋት። ርትዒ ኣይነግስን እዩ ኣሕዋት። ሕጊ ኣይነግስን እዩ። ስለዚ ብውሕዱ ንእሽተይ ነገር ንዝገበረ ንእሽተይ ነገር ቃል እኳ ቃል የቐንየለይ ተሐጉሶ እያ። እዛ ዝሃብናያ ሽልማት ካልእ ኣይትብልን እያ፣ የቐንየልና እያ ትብል። ነቦታትና ስለቲ ዝገበርኩምልና ሓርነት ነፃነት ሃገር ስለ ዘረከብኩምና፣ ነዚ ስለ ዝሞትኩምልና፣ ነዚ ስለ ዝሰንከልኩምልና፣ ነዚ ስለ ዕድሜኹም፣ ግዜኹም፣ ፍልጠትኩም ስለ ዘጥፋእኩምልና የቐንየልና፣ ክብሪ ይሃብኩም ወለድና እያ ትብል። ካብዚ ንላዕሊ የብላን። እዚኣ ግን ንዓኣቶም ክንደይ ክተሐጉሶም እያ፣ ክንደይ ረፍ ድበለ ድቃስ ክተደቁሶም እያ። ጥዑም ሩፍታ ዘለዎ ድቃስ። ብደቅኻ ምኽባር ክንደይ ይጥዕም ኣብዛ ዓለም። ብንእሽተይ ወድኻ ብንእሽተይ ጓልካ ክንደይ ኮን ጥዕም መቐረቱ። ወለድና ዝጸሚእዎም ጸኒሑ እዩ። ውሉድን ወላድን ተበታቲኖም ኣብ ሓደ ኣዲ ዘይበልዕሉ እዋናት ብዙሕ ነዊሕ ኮይኑ፣ ወለድና ይትረፍ ህያብ ደቆም ገጽ ደቆም ከይረኣዩ ንብዓት ተሓጺቦም እንዳደቁ፣ እዞም ወለዲ እዚኦም ጻማ ዝግብኦም ወለዲ እዮም። እዞም ጀጋኑ፣ እዞም ሓርበኛታት እዚኣቶም ሓንጊርናዮም ክንከይድ ዝግብኣና ሓርበኛታት እዮም የሕዋት። ጼርናዮም ክንከይድ ተሸኪምናዮም፣ ደኺሞም ዘይኮነስ ክነሐንቅቖም፣ ደኺሞም ክንሽከሞም ዘይኮነስ ጎቢዞም ክነሐንቅቖም ሲ ክንሽከሞም ይግብኣና እዩ ኣሕዋት። ኣብኡ እዩ ዝመጽእ እቲ ክብርና፣ ኣብኡ እዩ ዝመጽእ እቲ ብልጸትና፣ ኣብኡ ኸኣ እዩ ዝመጽእ ዝጸንሕ እቲ ፍትሕና። ስለዚ ዝተኸባበረ ተኣሳሰረ፣ ዝተኣሳሰረ ከኣ ሰዓረ። ንከባበር፣ ንተኣሳሰር፣ ነዚ ጸላኢና ከኣ ክንስዕሮ ኢና ብዘይ ቀልዓለም። ብሃይማኖት፣ ብብሔር፣ ብገለ ነዛ ንእሽተይ ኤርትራ መመሊስና ባዕልና ጨራሪምና ጨራሪምና ንእሽተይ ክነትርፋ ቅኑዕ ኣይኮነን። ሓደ ህዝቢ ኢና እቱም ኣሕዋት። ከም ሓደ ንሕሰብ፣ ከም ሃገር፣ ከም ሃገር ነታ ጨራም ሃገር መሊስና ኣይንጨራርማ። ነታ ንእሽተይ ሃገር መሊስና ኣይነንእሳ። ዓባይ ክትኮነልና ንሕና ንዕበ። ውህድቲ ክትኮነልና ንሕና ንወሃሃድ። ጥርንፍቲ ክትኮነልና ንሕና ንጠራነፍ። ስምርቲ ክትኮነልና ንሕና ንስመር። እዚ የሕዋት የቐንየለይ። ምናልባት ቅድሚ ናብ ካልእ ምሕላፍና ነዚ ትሮፊ እዚ ኣብ ምስራሕ ዝተሓጋገዝኩምና ኩልኹም ገንዘብ ዝወፈኹም ሎሚ ውሸት እውን እንተኾነ ኣስማትኩም ክሳዕ እቲ ዝከኣለና በብሓደ ክንገልጾ ኢና። ዝሃብኩምና መጠን ገንዘብ በብሓደ ክንገልጾ ኢና። ግን ካልእ ግን ክምስገኑ ዘለዎም ሰባት ኣለዉ። ነዚ ጀግና መን ነይሩ? መን ነቐድም? መን ከ ዳሕራይ ይስዓብ? መን ከ ንዓመታ ይኹን? መን ከ ቀሲሉ ይምጻእ? መን ዝያዳ ከምዚ ኣብ ምባል ኣብ ምምማይ ዝሓገዝኩምና ኩልኻትኩም፣ ዋላ ካብዚ ሕድሪ ጀጋኑና ወጻኢ ብደገ እንዳሓተትና ዝተወከስናኩም ኣቦታት ኣሕዋት፣ ነቲ ዝሃብኩምና ኩሉ ዓይነት ርእይቶን ምኽርን የቐንየልና። እቶም ኣድናትና ለይትን ቀትርን ምሳና ጎኒ ጎንና እንታይ ጎዲሉኩም፣ እንታይ ተሪፉኩም፣ ኣበይ ክንምልኣልኩም እንዳበልኩም ተታትዩና ዝጸናሕኩም የቐንየልና። ነቶም እዚ ሽልማት በብሃገሩ ልኢኽናልኩም ትቕበሉን ኣብ ዝግብኦ ቦታ ክተብጽሑን ትጓየዩ ዘለኹም የቐንየልና። ነቶም ደሃብናኩም ሽልማት ስድራኹም እንተስ ኣብ ቤት ማእሰርቲ እንተስ ብሞት ተፈልየምኹም ብሓደራ ረኪብኩም ብኽብሪ ተቐምጡ ዘለኹም የቐንየልና። ብሓቂ ብዘይቀልዓለም የቐንየልና። ካልእ ነቶም ምሳይ ትሰርሑ ዝጸናሕኩም ብፍላይ ብፍላይ ብቐረባ ተሓዚ ገንዘብ ኣቦይ ንኡስ፣ ካብ ኩሉ ንላዕሊ ድማ ማይ በላ ወይ ከዓ ምግላጹ ኣሸጋሪ ይኮነን ሓውና ይከኣሎ ሱልጣን፣ ቀትሪ ቀትሪ ኩሉ ግዜ፣ ኢንፋክት ሓንሳእ ሓንሳእ ኣብ መዓልቲ ክልተ ግዜ ሰለስተ ግዜ ካብ ስራሕካ እንዳወፃኻ ስራሕካ እንዳገደፍካ ነዚ ዕማም እዚ ክተሳልጥ ካብትን ናብትን ዘጓሕ ክትብል ዝቐነኻን ነዚ ስራሕ እዚ ዘዐወትካን የቐንየልና። ኣብ ቅድሚ ህዝቢ ሽምካ ክምስገን ግቡእ እዩ። ኣቦይ ንኡስ ኣብ ቅድሚ ህዝቢ ሽምካ ክምስገን ግቡእ እዩ። ኩልኻትኩም ነዚ ዕዉት ዝገበርኩም ኣባላት ሓይሊ ዕማም በብሓደ ኩልኻትኩም ሽምኩም ክምስገን ኣብዚ ቦታ እዚ ግቡእ እዩ። እንቋዕ ሞሳኹም ኣርኣየኩም፣ እንቋዕ ጻማኹም ትርእዩሉ መዓልቲ ኣብቅዓኩም። ብተመሳሳሊ ሓውና ዮሃንስ ጸጋይ ወናኒ ስኒትና.com ብጀካቲ ነፍሲ ወከፍ ጋሻ ክንዕድም ከለና ምሳና ተረኺብካ ትኽስ እንዳበልካ ጉዳይ ሃገር ጉዳይ ኣስተምህሮ ክትመልእ ክትስንድ ኣብ ዩቱብ ፖስት ክትገብር ንብዙሓት ንኽዕዘብዎ ንኽመሃሩሉ ዕድል ክትህብ ላዕልን ታሕትን ትብል ዘለኻ ሓው ምሳና የቐንየልና። ነዚ ናይ ሕጂ ዘርጊሕናዮ ዘለና እውን እንተኾነ ሙሉእ ለይቲ ክትቆምሎ ሓዲርካ ኣመዓራሪኻ ህዝቢ ብዘብሎ ብዝምስጥ ኣገባብ ናብ ህዝቢ ብምቕራብካ የቐንየልና። ክቡር ሓው ዳንኤል ገብረ ሚካኤል ኣቦ መንበር ዋን ኔሽን ነዚ ከምዚ ዝኣመሰለ ግራፊክ ዲዛይኒንግ ብግቡእ ኣቢልካ ሰኒዕካ ናይ 78 ሰባት በብሓደ ኣረኪብካ ናብቲ ዕዉት ስራሕ ክሰጋገር ዘኽኣልካና የቐንየልና። ብዘይ ቀልዓለም ኣብዚ የቐንየልና እዚ ሰብ ከይርስዕ ጥራይ እየ ዝፈርሕ ዘለኹ። ብዙሕ እዩ ተሳቲፍዎ፣ ብዙሕ ኢልና ነርና። እዚ ስራሕ ብገለ ውሑዳት ክጅመር እዩ፣ ኣብ መጨረሽታ ግን ብዙሕ ሰብ ክሳተፎ ኢልና ነርና። የስ ብዙሕ ሰብ ተሳቲፍዎ፣ ገለ ገንዘብ ብምውፃእ፣ ገለ ኣድራሻታት ብምርካብ፣ ገለ ናብ ሓደ ቦታ ብምልኣኽ፣ ገለ ኣብቲ ዝበፅሖ ኾንካ ብምቕባል፣ ገለ ካብቲ ዝበፅሖ ኣዳራሻትን ገለን ኣረኺብካ ምስ ህዝቢ ተሰማሚዕካ ኣብ ህዝቢ ዝተኣከበሉ ነዚ ሽልማት እዚ ብክብሪ ከም ዝዕደል ምግባር። መን እዩ እሞ መን ዘኪረ ንመን ክገድፍ? ኮታ ኤርትራዊ ዝልእኮ ተረኺቡ፣ ዝመርሖ ተረኺቡ፣ ኩሉ እዩ ዝኽተል። ኩሉ እዚ ስራሕ እዚ ዝመሃረኒ እንተልዩ ኣብዚ 4 ወርሒ መራሒ ምዃን ጥዑም እዩ። ኣብ ላዕሊ ኾንካ ኢኻ ትቢልካ ከምዚ ግበር ትብል። እቲ ዝኸፍአ ነቲ ተመራሒ እዩ፣ ነቲ ተኸታሊ። ተኸተልቲ ስለ ዝረኸብኩ ይዐዊተ ኣለኹ እሞ ኩልኹም ነቶም ተኸተልኩምኒ ነዚ ስራሕ ንኽዕወት ኩልኹም እጃምኩም ዘበርከትኩም ብሓቂ የቐንየለይ፣ የቐንየለይ። ሓደ ነገር ተማሂረ። እዚ ህዝብና መራሒ እዩ ስኢኑ ዘሎ እምበር ክሰርሕ ድሉው እዩ። ህርኩት ህዝቢ ኣለና ሕጂ እውን እንተኾነ። ወፊ ተልካዮ ድውፊ፣ ተለኣኽ ተልካዮ ዝለኣኽ፣ ኣብፅሕ ተበልካዮ ዘብፅሕ፣ ወርቕ ተበልካዮ ዝውርቕ፣ ሰንድ ተበልካዮ ዝስንድ። እንታይ እሞ ክንብል ንመን? የቐንየልና ንኹልኹም፣ ንኹልኹም ኣባላት ሕድሪ ጀጋኑ፣ ንኹልኹም ኣብ ፌስቡክ ኮንኩም ትከታተልዎ ዘለኹም ነዚ ፕሮግራም ብሓቂ የቐንየልና። ንኹልኹም ነዚ ገዛ ብግቡእ ካብ ዓመት ናብ ዓመት ንኽሰጋገር ከይሰልከኹም መፂኹም ትምህሩና ዘለኹም ዶክተራት፣ ናይ ፖለቲካ ክኢላታት፣ ካህናት፣ መሻይኽ፣ ኩልኹም ፓስተራት፣ መን እሞ ክንብል፣ ኩልኹም የቐንየልና። መሓውርና ንስኻትኩም ኢኹም። ሳላኹም ኢና ነዚ ህዝቢ፣ ነዚ መንእሰይ ወለዶ ክንምህር ክንቅይር ንኽእል ዘለና እሞ ብርክኹም ይጽናዕ። ፍልጠትኩም መሊሹ ይዓንብብ ንዓና ምእንቲ ከገልግል። የቐንየልና። ብሓቂ ካብ የቐንየልና ዝጥዕም ቃል፣ ካብኡ ዝዓቢ ቃል ተዝጽቡቕ ነይሩ መዓልቲ። ግን በቲ ዘለና ቃል እሱ እውን ዓቢ ቃል እዩ እሞ የቐንየልና፣ የቐንየልና። እዚ ትገብርዎ ዘለኹም ሃገርኩም ነፃ ኮይና ኣብ ሃገርኩም ኮይና ንዘኻኸረሉ፣ ንማሳገነሉ፣ ኮፍ ኢልና ንዕልለሉ መዓልቲ ክመጻልና ኸዓ ብሓቂ ዋላ እቲ ቃልሲ እኳ ካባና እንተኾነ እግዚኣብሔር ክሕግዘና ኸዓ ብሓቂ ይጽሊ። ስለዚ ካብዚ ቀጺለ ምናልባት እቶም በይነይ ከይውድኦ እቶም ምሳይ ዘለኹም ኣሕዋት ገለ ክትብሉ እቲ መድረኽ ናባኻትኩም ክገድፎ እየ። ኣቦይ ንኡስን ማይ በላን እንተለኹም መጀመርታ ንስኻትኩም ክትመጹ ኢኹም። ካብኡ ቀጺሉ ምሳና ክሰርሑ እዚ ሓይሊ ዕማም በብሓደ እንዳወጻኹም በባዕልኹም ፕሊስ ክትብልዎ ትኽእሉ ሓሳባት ኣብዚ ከመይ ተሰሪሑ ከመይ ተገይሩ እስኪ በባዕልኹም እንዳወፃኹም ነዚ ዕዉት ስራሕ በቲ ንስኻትኩም ዝስማዓኩም መልክዕ ክትገልፅዎ ፈትኑ። ካብኡ ሽዑ ኣብ ካልእ ፕሮግራም ስጋዕ ንሓልፍ ህዝቢ ኣብዚ ጉዳይ ዘለዎ ርእይቶ እውን ክንሓትት ኢና፣ ናብ ህዝቢ ክነብል ኢና ማለት እዩ። እዚ ቀይሕ ክነውርዶ ኢና ኣብ ሓደ ተወሰነ እዋን። ቅድሚ ንዕኡ ምውራድና ግን ኣብ ፌስቡክን ኣብ ገለን ይልቀቕ ስለ ዘሎ መጀመርታ እቶም ኣባላት ሓይሊ ዕማም ኮንኩም ኣብ ዝተፈላለየ እዋናት ዘገልገልኩም በብሓደ እንዳወፃኹም ስምዒታትኩምን ርእይቶታትኩምን እንተነይሩ ጉድለታት እውን ጉድለታት ዝረኣየኩምን ንዓመታ ክንደግሞ እንተ ደኣ ኮይንና ብኸመይ ክንደግሞ ከም ዘለና ንዓና ይኹን ነቲ ህዝቢ ትህብዎ ለበዋታት እንተሎ ንዑ እንዳሰማዕና ክነምስ ኢና። ኣብ መጨረሽታ ምናልባት ሰብ ንፅበ ኣለና ጋሻ ክልተ ጋይሽ ክህልውና እዮም ሎም ምሸት ዘገርሙ ኣብነታውያን ኣጋይሽ ግን ኣንጠልጢለኩም ክፀንሕ ስለ ዘለኒ ግን ኣይክነግረኩም እየ። ምክንያቱ ሕጂ እንድሕር ነጊረኩም ኣብኡ ከለኹ ውዳእ እዩ። ምሳና ከዓ ክተማስዩ ስለ እንደልየኩም ሎሚ ሕድሮ እዩ። ኣብ በዓል ነፃነት ዋላ እኳ ግቡእ ነፃነት ተደይረኸብና ግን ክንድቅስ ኣይግባአናን እዩ። በቲ ሓደ ነቲ ሳላ ኣቦታትና ዝመፀ ህያብ ክንዝክር፣ በቲ ሓደ ከዓ ነቲ ተሪፍና ዘሎ ክንምልኦ ዘለና ብኸመይ ከም ንምልእ ክንማኸር ክንሓድር ኢና ሎም ለይቲ። That's it። ኤርትራ ኣዴና ጓል 28 ዓመት ዝኾነትሉ መዓልቲ እዩ። መዓልቲ ልደታ እዩ። ኮፍ ኢልና ወጋሕ ትበል ለይቲ ተገበርናዮ ዋላ ሓንቲ ፀገም ኣይኮነን ኣሕዋት። ስለዚ እስከ በቦይ ንኡስ ወይ ብማይ በላ እሞ ክንጅምር። እቲ ሬድ እንድሕር ኣሎ ኣውርድሎም ኢኹም፣ ክቡራት ኣድሚናት ኣሕዋተይ። እንድሕር ኣለውና ኮይኖም እሳቶም ክዛረቡ፣ እሳቶም እውን ሓሳቦም ክገልፁ፣ ከምኡ እንዳልና ከዓ በብሓደ ኢድኩም እንዳበልኩም እቶም ኣባላት ሓይሊ ዕማም ጥራይ ሕጂ ኢድኩም ሓፍ እንዳበልኩም ነቶም ሓፍ ደበልኩም እንዳረኣዩ ከዓ ኣድሚናትና ክተሓጋገዙና እዮም፣ ከብሉልኩም እዮም። እስኻትኩም ከዓ እቲ ዝነበረ ባዕልኻትኩም ክትገልፅዎ ፈትኑ። ኣነ ዘጉደልክዎ እንተሎ ከዓ ክትምልእዎ ፈትኑ። Thank you። የቐንየለይ። ይስማዕ ዘለኹ? እወ፣ ንሰምዓካ ኣለና ኣቦይ ንኡስ። ሓደ ሓደ ክስማዕ እንተሎ። Thank you. Thank you ሓወይ። ድሕረኻ ምኑ thank you very much። ግን ሓደ ዘየመስገንካዮ ተሪፉካ ኣሎ። ኣነ ስማዕ፣ ሓደ ሓደ፣ እወ፣ እንታይ እዩ? መን እዩ? ትኹለፈካ ኣላ ኣቦይ ንኡስ፣ ትኹለፈካ ኣላ፣ ትወድቀካ ኣላ። እቲ ማለት ሲ ቀንዲ ኣቦይ ንኡስ ሎክ ኣይገበርካያን ኣለኻ። ማይክኩም ሎክ ግበርዋ። ትቋራርጽ ኣላ፣ ይስማዕ የለን። ሎክ ኦን ግበርዋ። ነዚ ሓደ ቦታ ይኹን ኣለኹ ዶ? ትሰምዑኒ ኣለኹም? ኣቦና ንኡስ፣ ትቆራርጸኩም ኣላ። ካብ መጀመርታ ተጀሚርኩሞ ከማን ኣይኸፍእን እዩ። ወጺኹም ተኣትኹም ከማን ሓይሽ፣ I think። ምኽንያቱ ሎክ የላን እታ ማይክ፣ በቢ ሓንካስ ቃላት ጥራሕ ኢና ንሰምዕ ዘለና። ኮምፕሊት ቃል ከማን ክንሰምዕ ኣይከኣልናን። እቲ ቃላት እውን ባዕሉ። እስከ ወጺኹም እተው ኣቦና ንኡስ፣ ጠዋሊ ኢድኩም ሓፍ ኣብሉ እሞ ሬድ ኦፍ ክንገብረልኩም፣ ወጺኹም እተው። So that long time ቀይሕ ስለ ዝጸንሐ ክኸውን ይኽእል። እስከ ፈትንዋ ሕጂ፣ ንሕና ክወርደ። ያው። እስከ ሓደ ሓደ ግበሩ እንተ፣ ወይ ከዓ እንተ ዘይስማዕ ኣልዩ ኮይኑ። ኦኬ። ሕጂ ሰምዑኒ ኣለኹም ሕጂ? ግርም። ጽቡቕ። Thank you, thank you። እወ፣ ጎትና ሓወይ፣ ኩሉ ወዲእኻዮ እንድኻ፣ ከምቲ ዝበልክዎ፣ maybe ኣይስማዕኹን። መቸም ድሕረኻ ምዝራብ እኳ ብዙሕ እንተ ክሳይ ኣይኮነን። ስለምንታይ? ወላ ሓንቲ ስለ ዘይትገድፈልና ሲ፣ ኩሉ እኻ ወዲእኻ፣ ብዚ ምስገን ብዓቢ ተኽእሎ፣ ነቲ ኩሉ ዝነበረ ክሳይ ጌርካዮ። ግን ሓንቲ ዝረሳዕካዮ ነገር እንተልያ፣ ንሓደ ሰብ ከየመስገንካ ሓሊፍካ ኣለኻ። ንሱ ኸኣ ሃይለ ክፍለ ወይ ከዓ ጎተና በሃል። ብዘይካ ናቱ መሪሕነት እዚ ኩሉ ነገር ክሳለጥ ኣይክእልን እዩ ኣሕዋት። ናይ ብሓቂ ኣነ ኣብ ብዙሕ ፕሮጀክታት እውን ተሳቲፈ ይፈልጥ እየ። እዚኣ ዳርጋ እየ፣ ሜይቢ እዚኣ ካልኣይቲ ሳልሰይቲ ክትኸውን ትኽእል እያ። ግን ከምዚ ናይዚ ሕጂ ገይሩ ዘሐጎሰንን ዘድነቅክዎን ኣየለ። ናይ ብሓቂ ጎተናሲ ኖንዶ ነዚስ ንኻልእ ካብዚ ዝዓቢ ፕሮጀክታት ከማን ብውሕሉል ገይሩ ክኣልን ክመርሕን ዝኽእል ማለት ሓደ ክቡር ኤርትራዊ እዩ። ናይ ብሓቂ ኣነ ማለተይ እዚ ናይ ብሓቂ እየ ዝዛረበኩም ዘለኹ። ካብ ብልበ እየ ብጣዕሚ እየ ንብዙሓት ሰባት እየ ከዓ ብዙሕ ኣድንቆት ክሳይ ገይረሉ። ስለዚ ጎተና ሓወይ ታንክ ዩ። ነዚ ብዘይካኻ እዚ ኩሉ ነገር ክሳለጥ ኣይክእልን። እቲ ኩሉ እቲ ካብ መሰረቱ እቲ ሓሳብ እውን ዘምፀኻዮ ባዕልኻ ኢኻ። ዳሕራይ እውን እቲ ንሕና ንዓና መሪሕካ እቲ ኩሉ ሰንበት ሰንበት እንዳምፃኻ ሰባት ክሳይ እንዳገበርካ ዘዐወትካዮ እውን ባዕልኻ ኢኻ። እቲ ኩሉ ሓሳባት እዚ ኩሉ እንታይ ሽሙ ኤኒወይ ንሕና ከዓ ምእዛዝና እውን ፅቡቕ ነገር እዩ። ካልኣይ ነገር እውን ማይ በላ ሓወይ ከዓ ኣብቲ ነገር ዝስርሓሉ ቦታ ንበይንኻ ስለ ዝኾንካ ስራሕካ ገዲፍካ እዚ ኩሉ ነገር ስለ ዝገበርካ እውን ብጣዕሚ ምስጋና ግባኣኩም። ካብኡ ከዓ እቲ ህዝቢ ብሕልፊ እቲ ኮንትሪቢሽን ዝገብር ዝነበረ ህዝቢ ከምቲ ዝበልካዮ እንታይ ከም ንገብር ከማን ሓቢእናዮ ከለና ስለምንታይ ንናይ ባዕልና ሪዝን ምእንታን ሕቡእ ክኾነልና ስለ ዝደለና እቲ ሰብ ነዚ ነገራት እዚ ከማን ንምንታይ ክገብሩ እዮም ከይበሉ ንዓና ኣሚኖም ነቲ ገንዘቦም ከወፍዩ ከለዉ ከማን እዚ ዓብዪ ዓብዪ ኤርትራዊ እምነት እዩ። Thank you very much። ነዚ እውን ኣብኡ እየ እንታይ ሽሙ ክሳይ ክገብር ዝደሊ። ሕጂ እንታይ እዩ እቲ ተልእኾ ናይዚ ነገራት ክንገብሮ ዘገለ ኣነ ናይ ባዕለይ ዝኣመንኩሉ ማለት እዩ። ኤርትራ ሃገርና ኣብዚ እዋን እዚ ክብረታን ልኡላውነታን ክስእነሉ ኣብ ትደናደን ግዜ እንታይ እዩ እቲ ሽግሩ ኢልና ምስ ንሓስብ ዳርጋ ልኡላውነትና ተጋሲሶም እዮም። እሱ ከዓ ብምንታይ እዮም ጀሚሮሞ? ብጀጋኑና። መጀመርያ ዳርጋ ናይ ሎሚ ፕሮባብሊ 4 5 ዓመት ክኸውን ይኽእል ሸፋቱ እዮም ብዝብል እዮም ጀሚሮምና። ሸፋቱ እዮም ዝበሉና ምኽንያት ከዓ ንዓና ንኸሕስሩና እሞ ዳሕራይ ነቲ ኩሉ ቃልስናን እቶም ተቃለስትናን ኣውዲቖም ነታ ሃገር ክብሕትዋን ወይ ከዓ ክወስድዋን ወይ ከዓ ክሰርቅዋን ስለ ዝደለዩ እዮም። ሕጂ ንሕና እንታይ ንግበር ተባሂልና እዩ እዚ ክብርታትና ክንመልስ እንተ ደኣ ኮይኑ ጀጋኑና ክነኽብር ኣለና መጀመርያ። እዞም ጀጋኑና እዮም ነዛ ሃገር እዚኣ ክውንቲ ዝገበርዋ። ስለዚ ንዓሃቶም ከየኽበርና ነቶም ዘለዉ ኮነ ነቶም ዝሓለፉ ክብረት የለን ኢሉ ዝተገብረ እዩ። ኣነ ብነብሰይ እዚኣ ብጣዕሚ እየ ዓጊበላ። እንተ ደኣ ኤርትራ ክትከብር ኮይና እታ ንዓኣ ክውንነት ዝገበርዋ ጀጋኑ ክኸብሩ ክኽእሉ ኣለዎም። That's why ከዓ እዚ ስርዓት እዚ ንዕኦም ክሕስሮም እንታይ ሽሙ ሓንቲ እታ ሓውልቲ ከማን ናይ ራሻ ዘይፍለጥ እንታይ ሽሙ ክሳይ ገይርዋ ናይ ጀጋኑና ሓውልቲ ከማን ክሳብ ሕጂ የለን ኣሕዋት። እንታይ እዩ እዚ ነታ ኤርትራ ንምስሊ ኤርትራ ንክሃስስ ስለተደለየ እዩ። እዚ ኩሉ ምሁር ጠፍእ ዘሎ ከዓ ኣምሳያ ንሱ እዩ። ስለዚ እዚ ሎሚ ዝተገብረ ጀጋኑና ንክንዝክር ጀጋኑና ንክነኽብር ብኡ ቢልና ከዓ ሃገርና ከዓ ንክነኽብር ብዝብል እንታይ ሽሙ ዝተገብረ እዩ። ሶሪ ኣነ ብዙሕ ናይ ዘረባ ክእለት እውን የብለይን። ጎትና ሓወይ ግን ክንዲ ኩሉ ኣሎ ክንዲ ሽሕ ኣሎ ባዕሉ ኩሉ ክመላልኣልና እዩ። Thank you very much። ኣነ ኣብዚ ፕሮባብሊ እንተ ገደፍኩ ሓይሽ ማይክ የቐንየለይ። ማይክ ፍሪ። እስኪ ሓውና ማይ በላ ትህሉ ዶኾን? ሓውና ማይ በላ እንድሕር ኣሎ? ሓውና ማይ በላ የለን። ኦኬ ሕራይ እሞ ማማ በጋይት፣ ማማ በጋይት ንሕና ሓደ ሓደ ግዜ ክንደፍር ቅድሚ ኣዴታትና ክንከውን ኢልና ኢና እምበር እስኺ ክቅድም ክትመፅእ ነይርኪ ግን ደሓን ኣብ መዓልቲ ነፃነት ይፍቀደልና እዩ መስለኒ። ስለዚ በቃ ደሓን ሓደ ሓደ ግዜ ንጥር ትብል ኢኻ እንታይ ደኣ ናይ ንእሽተይ ነገር። እስኪ ናባኺ ማማ በጋይት፣ እስኺ ከማን ኣብዚ ዝተዓዘብክዮ ኣሎ፣ ካብተን ኣብዚ ዕድሚአን እዚ ዝለዓለ ናይ ገንዘብ ኣበርክቶ ዝገበሩ ምዑታት ጀጋኑና ናይዚ ገዛ ማማና እያ። ማማ በጋይት። ኣብ ልዕሊኡ ነዚ ነዳልዎ ዝነበርና ከዓ በብግዚኡ እንዳ ሓሳብ እንዳሃበት ኩሉ ግዜ ካብቲ ሰብ፣ ካብቲ ናይ ጸጋ ዕድመ፣ ካብቲ ናይ ትምህርቲ፣ ካብቲ ናይ ገለ፣ ካብ ዘንበቡ፣ ካብ ገለ እንዳገበርካ እንዲኻ ትምእርሮ፣ መን ቅድም መን ንድሕር ኣብ ዝብል። ስለዚ ማማ በጋይት እውን ካብቶም መወከሲታትና ሓንቲ እያ ነይራ። ስለዚ ንሳ እውን ዕድል ክትረክብ ጽቡቕ ይመስለኒ። ማይክ ንማማ በጋይት እንተዝወሃብ ጽቡቕ ነይሩ። ሓይል መንእሰይ ሓወይ። ሕራይ፣ ሕራይ፣ የቐንየለይ። መጀመርያ ዮሃና ንኩልና፣ ንኩልኹም ተቓለስቲ ንፍትሒ ኣብዚ ገዛ ዘለኹም፣ ኣብ ሙሉእ ዓለም ዘለኹም ኤርትራውያን፣ መበል 28 ዓመት ናይ ናጽነት በዓል ብዝዓበየ ደረጃ ክብዕል ዝገበርኩሞ ሕድሪ ጀጋኑ፣ ነዚ ፕሮጀክት እዚ ከመይ ኢሉ እቲ ሓሳብ መፂሎም ኢለ ኣነ ብጣዕሚ ዝገርመኒ። ስለምንታይ እቲ ሓሳብ ዘምፅእ እዩ እቲ ቀንዲ ኣገዳሲ ነገር እምበር፣ እቲ ዳሕራይ ሓስ መፀ ዝስዕብ ኩሉ እዩ ዝስዕቦ። ስለዚ እቶም ዘበገስኩሞ ነዚ ሓሳብ እዚ፣ ነዞም ኩሎም ጀጋኑ ዘበርከቱ ስለ ሃገር ኤርትራ ካብ ኣርባዓታት ሓምሳታት ጀሚሩ ዝተገብረ ኣበርክቶ ክዝከሩ ከለዉ፣ ኩሉ እኳ ክሽለም እንተዘይከኣለሲ፣ ሓደ እውን ከምቲ ዝበልካዮ ጎተና ናይ ምስጋና ናይ ክብሪ ረኺቦም ስለ ዘይፈልጡ፣ ብደቆም ብደቂ ደቆም ክዝከሩ ከለውስ ኣዝዩ ኣዝዩ ኤርትራስ መጻኢ ዕድላስ ክሳዕ ክንደይ ጽቡቕ ክኸውን ከም ዝኾነ እዩ ዘረድኣኒ ንዓይ ማለት እየ። ስለምንታይ ክቡራት በዓል ኣቶ ኣስማቶም ደኣ ክጠፍኣኒ እምበር፣ በዓል ኣቦይ ራእሲ ተሰማ ኮኑ ካልኦት ጀጋኑ ብዙሓት እዮም። ካብኡ ቀጺሉ ከዓ ክሳዕ ኣብዚ ንእሽተይ ወለዶ ዘሎ ተዘኪሮም ኣለዉ እሞ፣ እዚ ዝኽሪ እዚ ከምቲ ዝበሎ ጎተና ጽቡቕ ጌርካ ገሊጽካዮ እንዲኻ። ተወሳኺ ብዙሕ ናተይ ኣድላይ ኣይኮነን፣ ግን ከም ኤሪትራዊት እቲ ንእሽተይ ኣበርክቶ ዝገብር ነዚ ቃልሲ እዚ ለውጢ ንክመጽእ ኢለ ከዓ ብጣዕሚ ሓበን ይስምዓኒ ክብል ኢለ እየ። እዚ ገዛ እዚ ከዓ ናይ መምሃርን ንኩሉ ጽቡቕ ኣበርክቶ ዝገብር ገዛ ስለ ዝኾነ ኣብነት እዩ። ካልኦት ከዓ ኣብነት ናይዚ ሪኦም ወይ ርኢና ቀጻሊ ንክቡራት ተቓለስትና፣ ጀጋኑና፣ ስንኩላትና ክንዝክሮም በብዓቕምና ከም ባህሊ ክንወስዶ ከም ዘለና እዚ ክንዝክሮ ኣለና። ካብዚ ከባቢ ናብዚ ሃገራት ንሪኦ ዘለና እውን ብዙሕ ክንመሃር ንኽእል ስለ ዝኾንና፣ ንተቓለስቲ ንዘበርከተ ወይ ግበረሉ ወይ ንገረሉ ዝበሃል ባህሊ ኣለና እኮ ይመስል ኣብ ሃገርና። ስለዚ በቲ ዓቕምና ናይ ምስጋና መልእኽቲ ክንልእኸሎም ከለና ነቲ ዝገበረ፣ ዝተወፈየ፣ ዝሰንከለ ክብሪ እዩ ዝስምዖ እሞ፣ ቀጻሊ ክኸውን እዚ ስራሕ እዚ ይምሕፀን ማለት እዩ። ሓደራ ይብል ማለት እዩ። በዓል ጎተና ዝገበርኩሞ ኣቦይ ንኡስ ሓይሊ፣ እዚ መን ኢኻ ትብሎ? ማይ በላ። ማይ በላሲ ናይ ብሓቂ ገሊጽካዮ ኢኻ። ስርሑ ዳርጋ ገዲፉ እዩ ነይሩ ነዚ ስራሕ እዚ ክገብር። ቀሊል ኣይኮነን እዚ። ከድካ እቲ ስራሕ ከም ዝቕረጽ፣ ከም ዝሳለጥ፣ እሞ ናብ ኩሉ ኣብ ዓለም ዘሎ ኣድራሻታት ክትልእኽ፣ ሓደ ሰብ ይኹን 100 ሰብ እኳ ክዓምዎ ኣይክእሉን እዮም ነዚ ስራሕ እዚ። ግን ገይርዎ፣ ተገይሩ ኣሎ። ክገብር ዝደለየሲ ዝጽግሞ ነገር የለን። እሞ ተገይሩ ኣሎ። እዚ መጀመርያ እምበር መወዳእታ ኣይኮነን። ኣብ ሓንቲ ዲሞክራሲያዊት ሃገርና ኤርትራ ከዓኒ እዚ ከም ባህሊ ወሲድና ክንቅጽሎ ከም ዘለና፣ ከምቲ ዝበልኩሞ ተቓለሱ፣ ተሰውኡ፣ ኣይተዘከሩን፣ ሓወልቲ የብሎም፣ ካልእ የብሎም። ናይ ሓደ እሱ እኳ መበቆል ኤርትራዊ ዝበሃል፣ ግን ካብ መበቆል ኤርትራዊ እሞ ኣብ ራሻ ዝገበረ ታሪኽ ናይ ክንደይ ሚእቲ ዓመታት ናይ ሕጂ ከለና ታሪኽሲ ናይ ንዕኡ ከነናዲ ምኻድና ክሳዕ ራሻ ይገርም እዩ። ግን ደሓን ኩሉ ዝንቡዕ እንዲቲ ኣሰራርሓ። ሕጂ ንሕና ጽፈት ዘለዎ፣ ህዝብና ዝሕጎሰሉ፣ ዘበርከቱ ዝኾርዕሉ ክንሰርሕ ኢና ንብገስ ዘለና። መጀመርያ እዩ እዚ። ስለዚ ቀፃሊ ክኸውን ኣለዎ ዝብል ማለት ምሕፅንታ ይብል ኣለኹ እሞ፣ thank you so much። ርሑስ በዓል ናፅነት ይግበረልና። መወዳእታ ናይ ሽግር ህዝቢ ኤርትራ፣ ሓቢርና ኣብ ሃገርና ሰለብሬት ንገብረሉ ከዓ ዝመፅእ ዓመት። ሕጂ እኳ እኒሄለ ኣነስ ኣብዛ 28 ዓመት ክንኣቱ ኢና ዝብል ሓሳብ ትምኒት ነይሩኒ፣ ግን ኣይኮነን። ግን ኩሉ ግዜ ተቓላሳይ ተስፋ ኣይቆርፅን እዩ። ኣጆና፣ ኣጆኹም። Thank you ሕድሪ ጀጋኑና። Thank you እዞም ሓይሊ ዕማም ዝሰራሕኩም ኣበርቲዕኩም ከዓ የመስግነኩም። ኣነ ብወገነይ ከኩሉ ደላይ ፍትሒ ከዓ ከመስግነኩም እዩ። እዚ ዘይተፀበናዮ ነገር ስለ ዝኾነ የቐንየልና ብሓቂ። Thank you, thank you። ወዲአ ኣለኹ ጎተናየ። Thank you, thank you ማማ በጋይት፣ thank you፣ የቐንየልና። እሞ ካልኦት ኣባላት ሓይሊ ዕማም ኣለኹም ዲኹም? መገሻታት ናይ ዋሽንግተን ናይ ገለ ከዓ ስታይ እንዲ ኮይኑ፣ ማይ በላ ሓውና እማ ብጉዕዞ ይመስለን ዘሎ ሕጂ ንዋሽንግተን ገፁ። ሶ ምናልባት ኣይብል ንኸውን። ደሓነይ ስጋዕቲ ናብ ካልእ ፕሮግራምና ንኣቱ። ሓይሊ መንእሰይ ሓወይ ደሓን ዋላ እቲ ቀይሕ ክተውርደልና ትኽእል ኢኻ ሕጂ። ዳሕራይ ድሕሪ ገለ ሰዓታት ሓደ ሰብ ክመፅእ ንፅበዮ ኣለና፣ ካብ ስራሕ ወፂኡ ክመፅእ እዩ። ፅቡቕ ስቶሪ፣ ፅቡቕ ደስ ዝብል ደብህግ ስቶሪ፣ ክትሰምዖ ደስ ዝብል ስቶሪ ክንሰምዕ ኢና ካብ ክልተ ሰባት። እታ ሓንቲ ሰብ እኳ ኣላ ኣብዚ ገዛና፣ እቲ ሓደ ሰብ ግን ንፅበዮ ኣለና። ስለዚ ከምኡ ዓይነት ንፅበ ኣለና። ንግዚኡ እንታይ ሽሙ ክትገብሩ ማለት ክንላዘብ ክንፀንሕ ኢና። ብርግፅ ከዓ ዝተፈላለዩ ዓይነት መቐረት ዘለዎም ዜማታት እውን ሕውስ እንዳበልና በይኑ ኮይኑ ከይዕርዕረና ምእንቲ፣ በዓል እዩ። ኣካብድ ከየበልና ሎም ምሸት፣ ኣካብድ ከየበልና ካብትን ካብትን፣ ካብ ጮማ፣ ካብ ሜስ፣ ካብ ዝሕላ እንዳገበርና ሕውስውስ እንዳበልና ክንከይድ ኢና ማለት እዩ። ከምኡ እንዳገበርና ክነማሲ ኢና። በዓልና እንዳበልና እውን ገለገለ እንዳበልና ክንከይድ ኢና ማለት እዩ። ስለዚ ንሕጂ የሕዋትና ከ ከመይ ትርእይዎ? እዚ ተገይሩ ዘሎ፣ I think እንድሕር ናታ ሊንክ እንደገና ምስዳድ ክተድሊ ኮይና ክሰዳ እየ ተመሊሸ። ሕጂ እውን እንተ ደኣ ኣብ ሕድሪ ጀጋኑና ገለ ፌስቡክ ዘይኣተወት ኮይና ብፍላይ፣ ከምኡ እንተኮይኑ ግን ኣብ ሕድሪ ጀጋኑና ፌስቡክ እውን ክትርእይዎ ትኽእሉ ኢኹም። ደጋጊመ ከዓ ክሰዶ እየ እቲ ሊንክ። ካልኦት እውን ነዚ ሊንክ ዝበፅሓኩም ኣሕዋት ዘለኹም መመሊሽኩም ደጋጊምኩም ሰደድዎ ኢኹም። እቲ ዘይረኣየ ክርእዮ እሞ ኣብኡ ትዕዝብቱ ርእይትኡ ክህብ፣ ብዝተኻእለ መጠን። ከምቲ ዝበልናኩም ሕጂ እውን ደጊመሊ፣ መጀመርታ ክነብል ከለና እቲ ዝኸበደ ሕቶ ኣብዚ ገዛ እንታይ ነይሩ እንተኢልኩም፣ እንታይ ኢኹም ክትገብሩ ድብል እዩ ነይሩ። እንታይ ኢኹም ክትገብሩ? ኣነ ከዓ በዛ ልበይ እንታይ እዮም? ኣንታ ኣብዚ ዓዲ ሃሎ ከይድና ዶ ገለ ክንገብር ጽበዩና ኣለዉ እብል ነይረ ኣነ እውን ብነብሰይ። ከምቲ ንስኻትኩም ትግረሙ ዝነበርኩም ብኣይ፣ እንታይ ኢኹም ክትገብሩ ትብሉ ዝነበርኩም ብኣና፣ ንሕና ከዓ ብኣኻትኩም ንግረም። ኣንታ እንታይ ይብሉና ኣለዉ? እንታይ ኮን ሓስቡ ኣለዉ? እንታይ ክንገብር ኢና ኢሎም ሓስቡ ኣለዉ? ንስኻትኩም እንታይ ክገብሩ እዮም ኢልኩም ትጭነቑ? ንሕና ኸ እንታይ ክንገብር ኮን፣ እንታይ ክንገብር ኢና ክኾን ኢሎም ግምቱና ክኾኑ? ንሕና ኸ ብኣኻትኩም ኢና ንጭነቕ ነርና። ንጨናነቕ ኢና ነርና። ንስኹም ብኣና፣ ንሕና ብኣኹም። ኣንታ እዚ ንገብሮ ዘለና ምስቲ ትፅቢቶምንሲ ሓደ ዶ የብሉና ዶ? ዋይ፣ ነዚ ክትግዕታ ዶ ትርህፃ ዶ ኾን ይብሉና? ወይስ ዋ፣ ኣይተፀበናዮን ከምዚስ ዶ ኾን ይብሉና ኢና ንብል ነርና። ብርግፅ ሕጂ እቲ ንሕና ነቕርቦ ኣቕሪብና። ንስኻትኩም ግን እቲ ንስኻትኩም ዝነበረኩም ትዕዝብቲ ገና ኣይሰማዕናን ኣሕዋት። እንታይ ኢኹም ትፅቢትኩም ነይሩ ካባና? ንሕና ትፅቢትና እዚ እዩ ነይሩ፣ ስራሕና እዚ እዩ ነይሩ፣ ኣቕሪብናልኩም ኣለና። ኩሉ ግዜ ዝተኸሸነ፣ ኣብ ክሽነ ዝተኸሸነ ኣብ ቅድሚት መፂኡ ይብላዕ። ንሕና ኸ ብድሕሪት ኮይንና ክንክሽኖ ዝፀናሕና ስራሕ ሎሚ ኣብ ቅድሚት ኣምፂና ኢና ናባኻትኩም። ንስኹም ከ? ዋ፣ ምናልባት ሓደ ሓደ ግዜ ዝግኒ ዶ ኾን ተምፃለይ ትኸውን፣ ጮማ ዶ ኾን ተምፃለይ ትኸውን፣ ቁልዋ ዶ ኾን ተምፃለይ ትኸውን፣ ወይስ ድሎት ዶ ኾን ተምፃለይ ትኸውን እንዳልካ ከለኻ፣ ሓደ ሓደ ግዜ ካብኡ ዝጠዓመ ዝበለፀ ፍልይ ዝበለ ምግቢ ክመፃልካ ክእል። ተመስገን ኣንታ ኣምላኽ፣ ኩሉ እዚ ምግቢ ትብል ኢኻ። ሓደ ሓደ ግዜ ከዓ ዋላ ዘይቲ እኳ ብግቡእ ዘይኣተዋ ሽሮ መፃልካ እሞ ዋይ ትብል ከዓ ነገራት ኣሎ፣ ትብለሉ ግዜ ከዓ ኣሎ። ስለዚ ሕጂ ነዚ ዝረኣኹሞን ነቲ ተፀበኹሞን ኣዛሚድኩም ትፅቢትኩምን እቲ ሕጂ ዘሎ ክውንነትን ከመይ ተጋጢሙ? ተዛሚዱ ዶ ዋላ ፋሕፋሕ ኢሉ? ናታትኩም ከዓ ንሕና ክንሰምዕ ንደሊ ኣለና። ምክንያቱ ኩሉ ግዜ ገንዘብ ናይ ህዝቢ ኢና ወሲድና ኣሕዋት፣ ናታትኩም ገንዘብ። ስለዚ ሓሽሽናዮ ከዓ፣ እቲ ዝሓሸሽናዮ ውፅኢቱ ከዓ ሒዝናልኩም መፂና። እቲ ምሕሻሽና ከመይ ነይሩ? ናብ ዘኽብር፣ ናብ ደስ ዘብል ዶ ጠፊኡ ወይስ ኣብ ዘይተፀበኹሞ? ኣብዚ እውን ንሕና እቲ ናትኩም ርእይቶታት ክንሰምዕ፣ ካብዚ ንላዕሊ ድሕር ነይሩ፣ ኣነስ ከምዚ እየ ተፀብየ ነይረ፣ ከምዚ ትገብሩ መስለኒ ነይሩ ትብሉ እንድሕር ኮንኩም ከዓ እንዳሰሓቕና እንዳተፃወትና እንዳተዋዘና ኣሕዋት፣ እንዳሰሓቕና እንዳተዋዘና ብፅቡቕ መንፈስ ሎምን ፅባሕን ብሓንሳእ ክንውዕል ኢና። ኣነ ንርእሰይ ፅባሕ ካብ ስራሕ ዕረፍቲ እየ ዘለኹ። በዓለይ ከኽብር እየ ኢለ፣ ጀስት ዋላ ኣይነኽብሮ እቲ በዓል ኣሕዋት፣ ዋላ እቲ ነፃነት ከም ግቡእ ኣይኹን፣ ግን የሕዋትና ድወደቁሉን ንሕና ድዘለልናሉን መዓልቲ ግን ንዘክር። ዓርቢ 91 ዘለልናላ መዓልቲ እያ ነይራ። ባይዘወይ ሎሚ ኸዓ ዓርቢ ኣውዒላ ዘላ እኮ። ዓርቢ ነፃነት ኢና ንብል እሞ፣ 91 ዓመተ ምህረት 24 ጉንበት ዓርቢ እያ ነይራ። ሎሚ ኸዓ እዛ በዓል ነፃነትና ኸዓ ዓርቢ እያ ዘላ። ዝገርም ኣጋጣሚ እዩ። ስለዚ ነዛ ዓርቢ እዚኣ ንዓይ ከም ቀደም ከብል ከለኹ ከምኡ ትዝከረኒ እያ። ኣነ ባይዘወይ ታሪኸይ ከዕልለኩም፣ ምናልባት ከየብለልኩም ዳ እምበር፣ እዚ ኣብ ገለ ቦታታት እውን ተዛሪበ እየ። ኣነ ብዓይነ ስውር ዝኾንኩ ቀደም ብንእሽተይ እየ። ስለዚ ኣብ እዋን ነፃነት ክኸውን ከሎ፣ ቅድሚኡ ኣቐዲሙ ማለት እዩ፣ ዋላ ደርጊ ኣብ ኣስመራ ከለዉ፣ ድምፂ ሓፋሽ ተሓቢእና ኢና ንሰምዖ ነርና። ኣነ እውን ከም ሰበይቲ ተሓቢአ ሰምዕ ባትሪ ገይረ። ካንሸሎ ድሕር ኳሕ ኳሕ ኢሉ፣ ዋላ ዝፈትወካ ዘመድ ትገብሮ ቅድሚ ካንሸሎ ምኽፋትካ ረድዮ ምጥፋእ እዩ። ስቴሽንካ ትቕይሮ። ኣብ ካልኣይ ባንድ እንድሕር ጸኒሑ፣ ሳልሳይ ባንድ እንድሕር ጸኒሑ እቲ ረድዮ፣ ከም ገለ ክብል፣ ዋ፣ ረድዮ ኣስመራስ መዓኒ እንተ ኢልካ ቀያይርካ ስጋዕ ተምጽኦ ገለ፣ ከምኡ ሕማቕ ከጋጥመካ ክእል እዩ። ኣጋጢሙና ኸ እዩ ብዘይ ቀልዓለም። ሓደ መዓልቲ ኣጋጢሙና እዩ። ሓደ ሰራም ምጽእ ኢሉ ልክዕ ኣብታ ሰዓታ ኳሕኳሕ ኣቢሉ። ሕጂ በቲ ሓደ ሓፍተይ ትብል፣ ኣነ ኸዓ ነቲ ረድዮ ካብቲ ዝነበሮ ናብቲ ቦትኡ ክመልስ ፋሕተርተር ክብል ጭጭ ክብል ተሰሚዑ። ክፍት ምስ ኣበልናዮ ሰብኣይ ኮፈል ኢልናዮ ኮፍ ምስ በለ፣ ጓድ ጥበቃ ዝብልዎም እዮም ነይሮም። ካብዞም ጓድ ጥበቃታት ዝበሃሉ ካብኣቶም ሓደ እዩ መፅዩ። ሕጂ ኮፍ ኢሉ ጸኒሑ፣ እሞ ረድዮ እስከ ስምዑና ዜና እንታይ ኣሎ ብለና። ሕጂ እንታይ፣ ሕጂ እንተወሊዕካያ እታ ናይ ሳሕል እያ ክትውላዕ፣ ጭጭ እያ ክትብል፣ እሳ እያ ክትመጽእ። ምናልባት ክትብሎ ትኽእል እንታይ እዩ፣ ኣብ ናይ ትማሊ ገለ ዝተገብረ ውግእ፣ 30 ወታደራት ሞይቶም፣ 15 ወታደራት ተማሪኾም፣ ክንድዚ ታንክታት ወይ ማኪናይን ነዲደን ገለ ከምኡ እያ ክትብል። ከምኡ እንድሕር ከምኡ ኮይኑ ከዓ ክትጠፍእ ኢኻ። ስለዚ ኣነ እቲ ጥበብ ኣይመጻለይን ኣሕዋት። ዋላ ሓንቲ ወልዕዋ ኢልና ኣለኹ፣ ንውልዓ ኢና ኢለ ክሓስብ ከለኹ፣ ሓፍተይ፣ ደቂ ኣንስትዮ ግን ቅልጡፋት እየን፣ ኣዝየን ቅልጡፋት እየን። ሓፍተይ ነዚ ስቴሽን ጥውይ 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 ኣቢላቶ። ድሓር ኣምጻ ኣቢላ ኣብታ ናይ ኣስመራ ረድዮ ኮፍ ኣቢላታ እታ ረድዮ። ኣበይ ድያ? እንታይ ደኣ ክሰምዕ ጸኒሕኪ? እንታይ ደኣ እዚ ስቴሽን 10 ግዜ ጠዊኺ ኢልዋ። ሕጂ ኣይመጻልካን፣ ሰንበት መዓልቲ እዩ ነይሩ፣ ግን ከመይ ገይሩ መጺላ ነገርመኒ። ሰንበት ኣብ ኣስመራ ካብ ሰዓት 11 ስጋብ 12 ናይ መዓልቲ ስርጭት ዝበሃል ናይ ሰንበት መዘናግዒ ፕሮግራም ይፍኖ ነይሩ። እሱ ዝመጸሉ ዘሎ ከዓ ሰዓት 6 እዩ ምሸት፣ which is ናይ ኣስመራ ድዩ ናይ ኣዲስ ኣበባ ረድዮ ኣብ ዝጅምረሉ እዩ። ደሓር እወ ሓቅኻ ጠውየያ ምሽ፣ እወ ሓቅኻ ትብሎ። እወ እንታይ ነነ እቲ ቀትሪ ትምህርቲ ስርጭት ክንሰምዕ ውዒልናስ ናብዚ ረድዮ እዚ ከይቀየርናያ ስለ ዝወዓልና ነዛ ስቴሽን ጣጣዕ ኣቢለ ቀይረያ ኢላቶ። ወይ ንሕና ካብቲ ናይ ሻዕብያ ረድዮ ናብቲ ናይ ኣስመራ ረድዮ ንቕይሮ ዘለና ኣብቲ ሽዑ ሰዓት። ኤኒወይ፣ ከምዚ እንዳልና እቲ ግዜ ሓሊፉ የሕዋት፣ ነፃነት ከዓ በፂሕና። ትርጉም ናይ ነፃነት ፅቡቅ እዩ ነይሩ። ኣብቲ ብርግጽ ኣብ ገዛ ኮፍ ድብል ሰብ ኣይነበረን። ኣቦኻ በት ምዕራብ ትረኽቦ ክስዕስዕ ዝጸንሓካ፣ ኣዴኻ በቲ ምብራቕ ትረኽባ ክትስዕስዕ ዝጸንሓካ፣ ሓውኻ በቲ ሓደ፣ ሓፍትኻ በቲ ሓደ። ኣይትፋለጥን ኢኻ። ሓደ ሓደ ግዜ ዋላ እቲ ለይቲ እውን ዓራት ከይደቀስሉ ዝሓደሩ ገይሩ እዩ። ኣነ ግን ወፂአ እውን ዝሪኦ ስለ ዘይነበረኒ ኣብ ገዛ ኮፍ ኢለ ኣሕዋት፣ ኣብ ገዛ ኮፍ ኢለ ግን፣ ኮፍ ኢለ ግን ኩሉ ግዜ ናተይ ዓርክን መሓዛን ረድዮ እያ። ነታ ረድዮ ሰምዕ። እቲ ሰብ ክሕጎስ ከሎ ኣብ ኣስመራ መፂኦም ጥራይ እዩ ዝሕጎስ ተጋደል በለ። ኣነ ግን ጀስት ኣብ ኣኽርያ እንድሕር ኮይነ ዝግበር ደሎስ ኣብ ኣኽርያ ደለዉ ሰባት ከይሰምዕዎ፣ ኣነ ግን እታ ረድዮ ኮፍ ኢለ ስለ ዝሰምዓ ዘለኹ ናይ ጎዳይ ተንበል ዝግበር ዘሎ ዜና መጻኒ። ብምናልባት ብተራ እምኒ እንታይ ከም ዘሎ መጻካ፣ ብኸረን ከመይ ኣበይ በፂሖም ኣለዉ ወታደራት ገለ መጻካ። ካብኣቶም ኣነ በልጽ ነይረ፣ ዋላ ዓይኒ ዘይብለ ይኹን እሳት ይሕጎሱ እዩ ዘሎ ነይሮም እቶም ስድራና። በዚ ኩነታት እዚ ደይ ቅስንቲ ዝነበረት ኣደ እያ። ኩሎም እቶም ስድራ ረሲዖም ንዓይ ኣብቲ ገዛ ኮፍ ኢለ ከም ዘለኹ፣ ኣደይ ግን ኣይቅስንትን ነይራ። ትወፅእ ክትስዕስዕ ትደሊ እሞ፣ "ሃይለ ወደይ ከደኣ በይኑ ገዛ ተዓፅዩ" ኢላ ከዓ ምልስ ትብል። ሓጎስ ነገር ኮይነ፣ ውላድ ነገር ኮይነ ክትብዑን ኣይረኣኽዋን ነደይ። ግን ትስቕ ክትብል ከላ ሒቕታኣ ተሰሚዑኒ ኣሕዋት። ምስ ተሰምዓኒ ከም ትነብዕ ዘላ ኣደይ ከዓ ፈሊጠ። ኣብቲ እዋን ነፃነት ኣደይ ትነብዕ ኣላ። ደንታ ነብዒ፣ ሎሚ ዳ ደኣ ንባዕ ደ ብላ። ኣንታ ሃይለ ወደይ፣ እዚ ኣምላኽ ከመይ ካብ ሰፈሩ ይጸድፍን ትብለኒ ሕጂ። ነዛ መዓልቲ ሓንቲ መዓልቲ ነዚ ከመይ ዝመሰለ ዕምባባ ነፃነት ክትርኢ እግዚኣብሔር ዓይንኻ ኣየብርሃልካን? ዋል ናተይ ኣየሕዘነንን፣ ናይ ኣደይ ግን ኣሕዚንኒ። ክልተ ነገር ተቐርቂራ፣ በቲ ሓደ ሰኺራ፣ ከም ሰባ ሰኺራ፣ ብሓጎስ ሰኺራ፣ በቲ ሓደ ከዓ ወሊዳ ተቐርቂራ። ብጣዕሚ ዘሕዝን እዩ። ሕጂ ኣነ ኣማራፂ ይነበረኒ፣ ሕጉስ እየ ነይረ ናይ ብሓቂ። ኣደ ኢለያ፣ እንታይ ክትገብሪ ደለኺ ኢለያ። ንዓይሲ ኣብ ገዛ ኮፍ ኢሉልክስ ትሓዝንለይ፣ ኪዲ ከም ድላይ ክትሓጎሲ ትዝለሊ፣ እንታይ ከይረኽበን? ኣነ ዳ መሶበይ ገዲፍክለይ፣ ገለይ ገዲፍክለይ፣ እንተወፃኹ እውን ክወፅእ እኽእል፣ እንታይ ፀገም ኣለኒ? ኪዲ ተሓጎስ፣ ንዓይ ኣይትዘክርኒ ኢለያ። ግን ኣይከኣለትን፣ ኮፍ ኢላ ክነዕልል ከዓ ጀሚርና። ኣንታ ሃይለ ወደይ፣ ከንበር ዘሎ ኣለዉ፣ ስኻስ ኣብዚ ገዛ፣ ኣንታ ሃይለ ወደይ፣ እዚ ጉብዝናኻስ ነዚ መዓልቲ እዚ እኳ ክትዘለሉ ይሕግዘካን። ወል ኣነ ኣብቲ ሽዑ ሰዓት ኣደ ኢለያ፣ እዞም ኩሎም ዝዘሉ ዘለዉ በዚ ነፃነት ክትድኡ ኣይፈልጥን እየ፣ ኣነ ግን ክጥቀም እየ በዚ ነፃነት ኢለያ። ኣነ ግን ናይዚ ነፃነት ተጠቃሚ ክኸውን እየ ኢለያ። ብርግፅ ኣብቲ ሽዑ ሰዓት 12 ክፍሊ ወዲኤ። ኣብ ግዜ ደርጊ ዩኒቨርሲቲ ክሓልፍ ኣይከኣልኩን፣ ኣይቀንዓንን። ወርሒ ጉንበት ሓሊፉ፣ ሰነ ሓሊፉ፣ ሓምለ፣ ነሃሰ ምስ ኮነ፣ 12 ክፍሊ ዘበልኩም ኩልኹም ተመዝገቡ ኢሎምና። ተመዝጊብና፣ እተዳለወልና ፈተና ከዓ ወሲድና። ካብቶም ዝሓለፉ ኮይነ ከዓ ኣብ ዓመተ ናይ 91 ኣብ ኤርትራ ኣብ ነፃነት ናይ መጀመርያ ናይ ዩኒቨርሲቲ ተምሃራይ፣ ነፃነት ካብ ዘመረቐቶም ተምሃሮ ከዓ ናይ መጀመርያ ተመራቓይ ኮይኑ ኣሕዋት። እቶም ሽዑ ዝዘሉ ዝነበሩ፣ ዝስሕቁ ዝነበሩ ድሕሪ 4 ዓመት ሳዋ ከይዶም ነቲ ነፃነት ገና ይሕንብጥሉ ነይሮም ኣሕዋት፣ ይዘልሉ። 4 ዓመት ሳዋ ምስ ከዱ ዓሊሞም፣ ዓመትን ገለን ኣገልጊሎም ተመሊሶም። ገለገሊኦም ከዓ ኣብ 94 ኣነ ሳልሳይ ዓመት፣ 93 94 ሳልሳይ ዓመት ተምሃራይ ዩኒቨርሲቲ ኮይነ ንኣገልግሎት ወፂኤ መምህር ተመዲበ ዝመሃርክዎም ተምሃሮ እውን ነይሮም። እቶም ሽዑ ዝዘሉ ዝነበሩ፣ እቶም ኣነ 93 ክምህሮም ከለኹ ቆልዑ ንኣሽቱ ደቂ 14፣ ደቂ 15 ዝነበሩ ቆልዑ፣ ንዓኣቶም ዝበልዕ ዓቢ ኲናት ኣብ 98 መፅዩ። ብዙሓት ካብ ኣዕሩኽተይ፣ ብዙሓት ካብ ንኣሽቱ ኣሕዋተይ፣ ብዙሓት ከዓ ካብቶም ኣነ ዝምህሮም ዝነበርኩ ሸውዓተ ክላሳት በብሱሳ ምሕሰብዎ ካብኣቶም ክንደይ ጠፊኦም ይኾኑ ኣብዚ ኲናት? እቲ ነፃነት ዘይረኣኹ ኣነ ኣብ 91 በቲ ናይ ነፃነት ተጠቃሚ ኮይነ ሎሚ ምሳኹም እዕልል ኣለኹ። እቶም ሽዑ ዝዘለሉ ኣሕዋተይ ግን ሎሚ ኣብቲ ናይ ነፃነት በዓል የሎ ክብርዎን ኣለዉ። ሓደ ሓደ ግዜ ቃላት ክትዛረቦም ከለኻ ትንቢት ይመስሎ። ከለኹ ንዓይ ዘረባ እዩ ነይሩ። ሎሚ ተመሊሰ 20 ገለን ዓመት፣ 28 ዓመት ንድሕሪት ዘረባ ድየ ዝዛረብ ነይረ ዋላ ይንበ ነይረ ኢለ ይሓስብ። ትንቢት ድየ ዝነግር ነይረ ወይስ እዛረብ ነይረ ኢለ ይሓስብ። ስለዚ ነፃነት ኤርትራ ኣነ ብኸምዚ ይዝክሮ። ጽባሕ ከኣ እታ ኣደይ ዝነብዓትላ መዓልቲ ኣነ ስለ ዓይነይ ዘይረኣኹ፣ ኣነ ግን ዝተሓጎስኩላ እሞ ዝተነበኹላ፣ በቲ ትንቢተይ መሰረት ከኣ ዩኒቨርሲቲ ኣትየ ዝተመረቕኩላ መዓልቲ ስለ ዝኾነት ስርሐይ ኣብኪረ የኽብራ ኣለኹ ጽባሕ። ነፃነት ናይ ሃገር፣ ነፃነት ከኣ ንዓይ ዝኣወጀት መዓልቲ ስለ ዝኾነት። ኣይ ኖ፣ እዚ ታሪኽ ምናልባት ቀሊል ይመስል ክትነግሮ፣ ኣነ ግን ሓሊፈዮ በዚ ታሪኽ። ስለዚ ኩላህና ነናህና ታሪኽ ክህልወና ይኽእል እዩ ኣሕዋት፣ ነናህና ተዘክሮና ክህልዎ ነፃነት። ኩላህና ግን ቅድሚ 28 ዓመት እዛ ሃገርና ኤርትራ ኣብ ዘላቶ ደረጃ ክትከውን እያ ኢልና ግን ኣይንሓስብን ነርና። ብከምዚ ደረጃ ተረሚሳ ክትወድቕ እያ ግን ኣይንብልን ነርና። ብሓደ መላኺ እታ ተገፊፉ ዳግማይ ናብ መግዛእቲ ክትኣቱ ክትደናደን እያ ግን ኢልና ኣይንሓስብን ነርና። ስለዚ ነፃነት እኳ እንተኽበርና ሓርነት ስለ ዘይረኸብና፣ ካብኡ ሓሊፉ እውን እቲ ሒዝናዮ እንብሎ ነፃነት ኣብ ሓደጋ ወዲቑ ስለ ዘሎ፣ ሕጂ እውን ብሓይሊ ምቅላስ ከድልየና እዩ። ምስምማዕ ከድልየና እዩ። ከም ኤርትራ ንሕሰብ። ኤርትራውያን ኢና፣ ከም ደቂ ሃገር ሓደ ሓሳብ ሃልወና። ኣብ ትሕቲ ኤርትራ ዘሎ ኩሉ ክኸብር እዩ። ስጋዕ ዘላ እዩ። ኤርትራ እንተጠፊኣ ግን ትሕዝቶ ኤርትራ ምስኣ እዩ ዝጠፍእ። ንሕና ኸኣ እቲ ንምክሓሉ ዘለና ሃይማኖት ይኹን ኣውራጃ ይኹን ብሄር ይኹን ገለ ኤርትራ ስጋዕ ዘላ ጥራይ ኢና ንምክሓሉ። ኤርትራ ስለ ስጋዕ ዘላ ጥራይ ኢና ንንየተሉ ንሕበነሉ። ኤርትራ እንተጠፊኣ ኩሉ ናህናን እዩ፣ ኣይገንዘብናን እዩ። ስለዚ ነታ ኩሉ ሒዛ ዘላ ግን ከኣ ክትጠፍእ ትኽእል ንዓ ብሓባር ንሓሉ። ናይ ሓባር ንብረትና እያ። የቐንየለይ ኣሕዋት። ንስኻትኩም ከኣ ከከም ተዘክሮታትኩም ኣዕልሉና። የቐንየለይ ጽን ኢልኩም ስለ ዝሰማዕኩምኒ። ኦኬ፣ ኣድሚን፣ ኣድሚን ኣለኻ እንዳ? ስምዕ ኣለኹ ደ? ስምዕ ኣለኹ ኣነ? እዋ፣ ትስምዕ ኣለኺ ሓድነትና ሓፍተይ። ኦኬ፣ ናይ ብሓቂ ጽቡቕ መደብ እዩ፣ ጽቡቕ ሂስትሪ እዩ፣ ጽቡቕ ታሪኽ ህይወት ኢኻ ገሊጽካ። ኦኬ፣ ኣስቴር ኣለኹ ዶ? ኣስቴር ኣለኹ። ሬድ ኦፍ ድዩ ዘለዋ እታ ሩም ሓቂ? ኣለኹ። ሬድ ኦፍ ድዩ ዘሎ? የለኹም ዲኹም ደቂ ኤሪ? ኦኬ፣ ሕራይ ኣስቴር እንድሕር ኣሎ ኮይኑ ማይክ ናባኹም፣ ኣብኡ ከለኹም እቶም ኣብ ሪጋ ዘለኹም ድሕሪኡ ብዳይት ዋላ ቆቢዕ ጌርክ እተው ስጋ በዓል ቢዋይስ ዝመፁ።